ينما خلالي وعمريرو وكورجن همل سجى ندها فاتكيرو داندنا ينما خلالي وعمريرو وكورجن همل سجى ندها فاتكيرو ورلا نقنا ليل أنا نقنا لا كشرق كبرت سدران أبنكم كنكنا يتعنكسو ينا جراتك ينحلبت انقسو وريفيت وشرحن أباي كل أنقسقسو أباي كل أنقسقسو أباي كل أنقسقسو ترارد شخري وقداد الوانتراو وتقطو قدم نقب وأباي لقال سرفو ينا عقلو تحسيرو ينا عقلو عندقوهم بنقر شوصهم بخبر نخبل نسدرو تخلت لبا نخلت قلب ينا أرسبت قنين ولا وليد الدرب وانت ليخلق وانت للا بلد برقنين ينا أقول النرمتان لا قشتبلتنن لا قشتبلتنن ورام ريحنا لي تكل وجم سنن واسورة رخاء كوني واضحلالي بلدت فراخة دي متاني الشحلاني وبريلة فردا بري وراء كلان أوك وتمسن ينقنا يكرا شكال وقت شيرن إرنوغ الأكبارا انبتين بلدي نربحر تكستلا ينقنا رغدا تنقفر الكستلا ينقنا رغنا مساقدي مكلا سلام تخطاتلتنا زي channel كم يتخونوا تصبوك تكونوا ناي ووترو تبنيتنان بحقنانيو لو مون كم ووترو أقداسن وانا وانت حستوتات حزنا لكم قريبنا لنا كسام مودتا مسانا كتصنحوا بخبرنا عدمكم كم ووترو لايك بمقبار نام مدبنا كتصنبرو دما بتحتنان حتاكم نايلومي أرستي سفح تحستوي كلو أبزوبانا زيادة زتو كوري كخون استفل علي من قد دما نقرات كن أساسر كن فتنينا مجمريا what's going on let's start here بزين جمرسكه their gold to UAE, which refines it and sells it on to much of the rest of the world, and that they are in return getting weapons and other critical supplies such as fuel. And Dubai in the UAE is considered the city of gold. It's a massive hub where gold is refined and melted down, making tracking its original source very difficult. Now, despite claims that suggest their involvement, the United Arab Emirates has denied giving any support to the Rapid Support Forces or any other group involved in the war. Now, if we look at the RSF's opponent, the Sudan... انتهينا نرزق لنا أب قداي ناي السودان كزرب كله ناي بحكي زحزن بزحي خات سمع أتي حابتنا يتحقر كميلو كمزنك أساقس مجمريا أبزي كوينات ناي السودان بزح أصدما من قراتي زر عند سمع عن زلو دارقا بهيوت ناي زيقاتات حابت مخعبات نبوري قوين زلو أتي كوينات ناي السودان بزح مغنياتات كترغب اللي تخليقا أتي معرابا وميديا دما I think كيح ما قتل مسمر توهيبكم يبزع السودان كتزاربوا تقول يقوم زتبهاليهم دمسلو سلازي كم نريو زلنا النازورو نتقداينا السودان بغرب باكري وجميرو مالو فلاي اتار سيف اكايداناتون من ابتبوتاتي يساتفهم next to South Africa and Ghana. But unlike those countries, the gold in Sudan is seen as a currency for arms. According to a report from SwissAid, an estimated 50 to 70% of Sudan's gold production is smuggled out of the country each year, mainly to the UAE. That's because the collapsed economy since the war has led to an unregulated market, allowing warring اجي ابزياد ربازيات راي ندهر سمعكم كم تري ولا لكم انتي بحالالو سودان قد مناي دبوب سودان جبا دوتي دبوب سودان كاب سودان من صالو نداد نير وايت هاجر ስለዚህ نداد نايت هاجر انتي تغيرو يزبال نالبات ابتي كارتا كنريكم سدت نارانا يوكن كيد هير سودان كم زيات تمثل كارتا ندهر تفلطوا نفلطاينا كلنا مالتي قدم سودان مجمريا سودان مالتي كسب كلتشعن عمشان قال قدميون نوح تاريخنا تاع عباي هاجريا نيرا دو السودان لما كان السودان نيرو نداد زبحال دما كركب كله بدو السودان نيرو ابزع دو السودان مالتي سزي
በተነዳዲያ ጽቡቅ ዝኾነ ለውጥ ክትገብር ጀመረት ኣሜሪካ ድራማታት ጌራ መቸም ብዙሕ ነገር ክትዛረበሉ ትኽእል ኢኻ ደቡብ ሱዳን መሰል ርእሰ ውሳነ ንክህልዎም ወይ እውን ኣውቶኖሚ ክህልዎም ነፍሲ ምምሕዳር ስልጣን ንክህልዎም ጆን ግራንት ከምኡ ይፅዕር ከም ዝነበረ ፕሬዚደንት ኢሳያስ ብቀረባ ስለ ዝፈልጦን ዓብዪ ኣድናቆት ኣብ ልዕሊኡ ከም ዘለዎን ይገልፅ እዩ ኣብ መፅሓፍ ናቱ ወይ እውን ብቪድዮ ተቐሪፃ ኣላ ኺድኩም ክሰምዑዋ ትኽእሉ ኢኹም ስለዚ ናይ ዶክተር ጆን ግራንት እቲ ናይ ደቡብ ሱዳን ቃልሲ ንነዊሕ ዓመታት ዝመርሐ ድሓር ድማ ብሓደጋ ነፋሪት ዝተቐትለ እዚ ሰብ እዚ ንደቡብ ሱዳን ከም ሃገር ክገብራ ዘይኮነስ መሰል ናይቲ ህዝቢ ኣብ ውሽጢ ሱዳን ከውሕስ እዩ ዝስዕር ነይሩ ንግደፎ ንሱ ደቡብ ሱዳን ምስ ተገንፀለት ነዳዲ ናይቲ ሃገር ተኣልዩ ቁጠባ ናይቲ ሃገር ድማ ተሃስዩ ኦልሬዲ ሓደ ዓብዪ ምንጭ ናይቲ እቶት ዝነበረ ናይቲ ሃገር ተኣልዩ ድሕሪኡ ድሕሪ እዚ ምንጭ ናይ እቶታ ምስ ተኣልያ ኣብ ምንታይ ፎከስ ገይራ ከባቢ 600 700 ካብ ወርቂ ነይሩ እቲ ዝመፅእ እቲ ኣታዊ ናይቲ መንግስቲ ናይቲ ሃገር ነዚ እዚ ወርቅን መብዛሕትኡ ሃብቲ ናይዚ ወርቂ ድማ ካብ ዳርፎር ከባቢ ካብዚ ሕጂ RSF ዝቆፃፀሮ ዘሎን ክግንፅሎ ዝደሊ ዘሎ ከባቢ ይመፅእ ነይሩ ስለዚ ሱዳን ሲስተማቲካሊ በብጎረሮኣ እናተሓንቀት ትኸይድ ዘላ ሃገር ኢና ንርኢ ዘለና እቲ ምንጭ ናይ ቁጠባ ክኸውን ዝኽእል ዘበለ ንዑ ቆሪፆም ከም ሃገር ክኸውን ይብልዎ ኣለው ክልተ ሰለስተ ግዜ መበል ካልኣይ ግዜ ሕጂ እቲ ደቡብ ወይ ዳርፎር ዝበሃል ከም ሃገር RSF ሒዝዎ ክእለ እንድሕር ኮይኑ ድሕሪ ሕጂ ከማ የጋጥምኒ ንዝብለካ እውን ክትኣምን ከቢድ እዩ ብሓፈሻ ናይ ሱዳን ኩነታት ትራጀዲክ እቲ ህዝባ ኣብ ዝገደደ ስቃይ እናሃለወት ሃብትናታ ድማ ናብ ካልኦት ሃገራት ከይዱ ንኣብነት ኢማራት ሕጂ እንታይ ትብል ነዚ ነገር እዚ ክትምልስ ከላ ንሕና ካብ ቀደም ምስ ሱዳን ተናገድቲ ሃገራት ኢና ናባና ዝመፁ ዘሎ ወርቂ ድማ ብሕጋዊ መንገዲ ዝኣቱ ዝብል ስነ መጎቲ ዘሎ ካልኣይ ንሕና ዓብ ቁጠባ ዘለና ወርቂ ናይ ሱዳን 1 ቢልዮን 2 ቢልዮን ንግዲ ንቁጠባናትና ክንዱ ተራ ዘለዎ ይኮነ ዝብል ስነ መጎት ኣሎ ምዕራባውያን ሃገራት እውን ቁሩብ ይገዝኡ ወይ ነዚ ስነ መጎት እዚ ምክንያቱ ናይ 500 ቢልዮን ዲ ዋላ ናይ 100 ቢልዮን ቁጠባ ዘለዎ ሲ ብ2 ቢልዮን ጥራይ ክንዲ ዝኣክል ሪስክ ክወስድ ኣይክእል እቲ ሃገር ዝብል ስነ መጎት ኣለዎም ግን ኪኑ ዝኸደይ ወርቂ ንእሽተይ ክፋል ናይቲ ሕልምናቶም ዳይ እምበር ሱዳን ብዙሕ ፀጋታት ዘለዎ ሃገር استراتيجيكا وقداسنا زلوا مسنا إمارات ناي مسفحفح المزلوا دما سودان كاب مبراق المعراب كصحفعو كاب سمين ندبو كقاصر خلو سودان سفيح سلا زغوني مس بزحات هاغرات ركب سلا زلوا نخل اجنداتات ناتهم بيرفكتلي اسيست غبرهم زخل هاغر مخانيو زنغرتهم كيلاتات بزو خوين بتي اتناي سودان قداي كتريون كتسمعون كلها ناي بحق زحزنيو ابز عجي كنريو خلنا زبصح ندادي كاب تفطرو اب سمين كفالن سمين أو مبرق كفالن ناي السودان كم زركب يوم زنقرو. You say it's making its way to the UAE as well, and it gets there through the SAF's ally, Egypt. Now, tracking figures. أجي حدا نقر كردانا زلو أب كبابينا ولا تقراي ون تاريخ هاي ورقناتهم بخميو زخيد ندحريلكم ورقناتنا تقبيتو هزبنا تقوحي فلو يوم زبلو أب سومالي أنت خيتك حابتنا يتحقر نهزبنا يتكم يلن زبل زربات سمع من البعد كم دليت كتشرفات خليها اتونكو صقاتات نايت هاجر منغستي ملو بملو تقواصاصيرو شفتنتن سرقن زي كايد الله هاجر افقرنا افريكا عند عردليخا ايرترا خاطبل تقول كاب ايرترا وصاي كالوت كلن صقاتاتون انتلون ولا ون اثيوبيا عند عريلكم كاب تግራይ ንኣብነት ብሽፍትነት ዝወፅእ ኣሎ ዝበሃል ዘረባ ኣሎ ካብ ካላብ ኢትዮጵያ እውን ብዙሕ ዓይነት ስርቅታት ይካየድ ይብልዮም እትውንኮ صقاتات ናይት ሃገር ቢኦርጋናይዝድ መንገዲ ወፂኡ ንደገ ኸይዱ ናብ ዝግቦ መዓላታት ናብ መንግስቲ ዝኣቱ ኣብ ኤርትራ ጥራዩ እዚ ሓደ ዓቢ ስልጣነ ጌርካ ክትወስዶ ስለምንታይ ሃብቲ ናይቲ ሃገር እንተወሓደ ብቅርጡ መንገዲ ክወፅእ ክኽእል ኣሎ ብፍላይ ወርቂ ኢልካ ካልእ ብዙሕ ብከላታት እውን ስለ ዘስዕብ ኦርጋናይዝድ ብዝኾነ መንገዲ ክሰርሕ ከሎ ኣገዳሲ እዩ የገዳስ ወላ እውን ኣብ ኤርትራ እቲ ህዝቢ ክንዲዚ ወርቂ ይወፅኦ ከም ዘለዎ ዳይ ድፈልጥ እምበር እቲ ወርቂ ንዓይኒ ዝኾነ ኤርትራዊ ዝብሎ ማለት እዩ ኣብ ቁጠባናትና ዓብ ለውጢ ይገብረልናን ይብሉ ምክንያት ናቱ ድማ እቲ ወርቂ ብብልሽውናን ገለን ይጠፋ ኣሎ ክንብል ኣይንኽእልና ምክንያቱ ብልሽውና እንተዝብል ምዕራባዊ ዓለም ቀደም ነገረና ነይሩ ብዛዕባ ኤርትራ በማይክሮስኮፕ እዮም ዝከታተልዎ ነቲ ናይ ኤርትራ ጉዳይ ስለዚ ዝኾነ ይኹን መንግስቲ ኤርትራ ፕሬዚደንት ኢሳያስ ካልኦት ነቲ ወርቂ ዝኾነ ይገብርዎ ነይሮም ተዝኾኑ ቀደም ዶኩመንታት ሃኒፆም ካብ ዘለዎ ባንክታት ኣውፅኦም ራይዎ ዝምበሉ ነይሮም ሚንስ ወላ እውን እቲ ወርቂ ነቲ ቁጠባ ናይ ኤርትራ ክንዱ ዝኣክል ዓቕሚ ስለ ዘይኮነ እቲ ፀጋታት ዝወፅእ ዘሎ ንቁጠባ ናይ ኤርትራ ኮምፕሊትሊ ክቐይሮ ኣይክእልን እዩ ስለዚ ኣብ ልዕሊኡ እቲ መንግስቲ ካልእ ኣታዊታት ስለ ዝደሊ ካልእ ፀጋታት ተወሳኺ ስለ ዘይብሉ ኣብዚ እዋን እዚ ተን ዝርከበን ነቲ ሃገር በቲ ዘለዎ ኣካይዳ ንክኸይድ ቆጣጪቡ ይጥቀመለን ከም ዘሎ ጥራይካ ክርዳእካ ዝኽእል ኣብዚኣ መደምደምታ እዚኣ ጥራይካ ክትዓልብ ትኽእል እምበር ኪኑ እንተዝኸውን ነይሩ ምስቲ ፅልኣት ኣብ ኤርትራ ዘለዎም ብቐሊሉ ከረድኡናን
ክቡናን ምኻሉ ነይሮም ሶፋር እዚኣ መንገዲ ኢኻ ክትከይድ ትኽእል ምናልባት ከም መርገም ክትብሎ ትኽእል ትኸውን ከም መርገም ክንብሎ እውን ናይ ኣምላኽ ስራሕ ስለ ዝኾነ ኣብኡ ኢናቱን ኢና ኣብ ኢማራት ለንቀነ እንታይ ኣጋጢሙሎ ረአዩ Once defined by dunes and drought, the UAE is now battling floods. Torrential rains have swamped streets and skylines. The visuals that you see on your screens are not from some tropical country. They are from Dubai, where ከም ትሪእዋ ዘለኹም ለንቀነ ኢማራት ብፍላይ ዱባይ ማለት እዩ ብርቱዕ ዝኾነ ልዕሊ ዓቐን ዝኾነ ዝናብ ብምምፃእ ነታ ሃገር ኦልሞስት ብፍላይ ንዱባይ ማለት እዩ ከቢድ ብድሆ ፈጢርላ ከም ዝነበረ እዩ ዝንገር እዚ ድማ ብዙሕ ክሳራታት ኣስዒቡ ከም ዘሎ ኣብቲ ሃገር ኣብቲ ኢንፍራስትራክቸር ናይቲ ሃገር እውን ሓደጋ ወዲቑ ከም ዝነበረ እዩ ዝንገር ኣጋጣሚ እቲ ቅድሚ ሕጂ ቅድሚ 2-3 ዓመት ክንደይ ግዜ ከም ስለ ዘጋጠሞም ተመክሮ ገይሮም ፀኒሖም የመስለኒ ካብኡ ናብኡ ኣመና ሓደጋታት ኣስዒብዎም ዝብል ኣይሰማዕኩም ግን ሓደጋ ሰጋጢሞም ነይሩ እዩ ምናልባት እዚ እውን ካብ ኣምላኽ ሓደ መልእኽቲ ክኸውን ይኽእል እዩ ክንብል ንኽእል ኢና ትገብርዎ ዘለኹም ፅቡቕ ስለ ዘይኮነ ቢ ኬርፉል ዝብል መልእኽቲ እውን ክኸውን ይኽእል እዩ በቲ ኮይኑ በቲ እዚ ከም ሓደ ዓብ ነገር ወይ እውን ከም ንኢማራት ብፍሉይ ናብ ኢማራት ጥራይ ዘጋጥም ነገር ስለ ዘይኮነ ንኢማራት ብፍሉይ ከምታ ሽሙ ክንዛረበ ንኽእል ኢና ብዙሓት ሃገራት ኣብ ዝተፈላለየ ግዜ ከምዚ ዓይነት ብድሆ ከም ዘጋጥመን ንፈልጥ ኢና ካብዚ ቀፂልና ሓደ ኣብዚ ብፍላይ ምስ ኢማራት ኮኔክት ዝኾኑ ዝገብርዎ ነገር ክንርኢ ኢና ለንቀነ እቲ ናይ ኣሜሪካ መልእኽቲ ኣገዳሲ መልእኽቲ ናይ ኣሜሪካ ሚኒስትሪ ጉዳያት ወፃኢ ነዚ ጉዳይ እዚ ኣተሓሒዙ ሓደ መልእኽቲ ይብ ነይሩ ቅድሚ ናብ ምኻድና ግን እዚኣ እስክስምዕዋ Deployed abroad is a Christmas tradition. This year, the destination for the French President Emmanuel Macron on Sunday and Monday is the United Arab Emirates. The UAE is a strategic partner in several areas, including defence. It's been the largest buyer of French weaponry over the last decade. Macron's visit will include a meeting with the ከምዚ እጂ ንሪኦ ዘለና ዩኤኢ ዲፕሎማስና እታ ሓያል ምዃኑ ኣብዚ እዋን እዚ ብዙሕ ምንጋርን ምዝራብን ዘድልዮ ይመስለንን ንፈረንሳ ንኣብነት ኣብ ኢዶም ቤላ ገይሮም ዝሓዝዋ እዮም ብኸመይ ንሪኢልኩም ናይ ፈረንሳ ዝበዝሐ ኣፅዋር ትገዝእ ሃገር ኢማራት እያ እዚ እቲ ካብ ወፃኢ ፈረንሳ ናብ ካልኦት ናብ ብዙሕ ክሸይጥ ዓቕሚ ስለ ዘይብላ እዚ ድማ ናቲ ምዕራባዊ ዓለም ንኢማራት ዝገበረቶ እንተገበረት ዓይኑ ፀቒጡ ወይ እውን ዓይኑ ዓሚቱ ክኸይድ እዩ ዝመርፅ ክንብል ከለና እቲ ገንዘብ ናቶም ስቴት ክራፍት ይብልዎ ሓያል ብዝኾነ መንገዲ ነቶም መንግስታት ኣበይ ቦታ ኢኻ ኣፎም ከም ዝሕዙ ትገብሮም ብፍላይ ቁጠባ ናይ ኤውሮጳ ናይ ኢንቨስትመንት ሕፅረታት ኣጋጢምዎ ስለ ዘሎ ከም በዓል ኢማራት ብቐሊሉ ገንዘብ ሓያል ገንዘብ ናብ ኢንቨስትመንት ከበግሱ ዝኽእሉ ነዚ ኤውሮጳውያን ብሕም ከም ዘይብሉ ገይሮም ክልክትዎም ከም ዝኽእሉ በዚ ትርኢ ኣለና ስለዚ ወታደራዊ ዓቕሚ ናይ ኢማራት ምስ ፈረንሳ ኣብቲ ዓዲ ክሳብ 1,000 ዝኾኑ ወታደራት ናይ ፈረንሳ ኣብኡ ከም ሴኪሪቲ ኣብታ ኣበዳቢ ከም ዘለው እዩ ዝንገር ሴኪሪቲ ፓርትነርሽፕ ምስ ኣሜሪካ ዓብይ ናይ ኣሜሪካ ቤዝ ኣለዎም ንፈረንሳ ከም ትሪእዎም ኣለኹም ካልኦት ሃገራት ኤውሮጳ ድማ ምስ እስራኤል ድማ እቲ ዝምድና እናሓየለ ይኸይድ ኣሎ ስለዚ እቲ ኢማራት ዝኽተልዎ ዘሎ ናይ ብሓቂ ነቲ ናይ ኤውሮጳ ብኮ ፅቡቅ ገይሮም ስለ ዘንበብዎ ንኢማራት በዲህካ ዲፕሎማቲካሊ ጠጠው ንኸተብላ ዘሎ ተኽእሎ ክብድ ከም ዝብል በዚ ኢኻ ትሪኦ እዚ ማለት ግን ኣይከኣልን ማለት ኣይኮነን ምናልባት ናይ ኢማራት ሓንቲ ካብቲ ገለ ምዕራባዊ ዓለም ክገልፃ ከሎ ዝጥቀምሉ ሚድያ ምስ ራሻ እውን ዕሙቕ ዝበለ ዝምድና እዩ ዘለዋ እንኮላይ ምስ ቻይና ድማ ዓሚቕ ዝምድና ከም ዘለዋ ስለዚ ገለገለ ናይ ኣሜሪካ ኣካውንታንት እንታይ ክብሉ ኢና ንሰምዕ ኢማራት ምስ ቻይና ሞር ዕምቆት ዘለዎ ዝምድና ስለትገብር ዘላ ኣሜሪካ እውን ክትጥንቀቕ ከም ዘለዋ ዝእንፍቱ ዘረባት ትሰሚዕ ኢኻ በዚ ኮይኑ በቲ ነቲ ዘለዎም ቁጠባዊ ኩነታት ብዝበለፀ መንገዲ እዮም ሒዞሞ ዘለው ብዙሓት ሃብታማት ናይ ኤውሮጳ ይኹን ናይ ኣሜሪካ ድማ ኣብ ኢማራት ኢንቨስትመንት ኣለዎም ወላ ብትካላቶም ተደይኮነ ብውልቆም ምስቲ ናይ ታክስ ሄቨን ዝኾነ ገንዘብ ኣብ ዩኤኢ ጌርካ ኢንቨስት ገብሮ ታክስ ስለዘይ ትኸፍለሉ ኢንካም ታክስ ስለ ዘይብሎም ከምኡውን ካፒታል ጌን ታክስ ስለ ዘይብሎም ብዙሓት ሃብታማት ገንዘቦምን ሄድኮርተርስ ናይ ካምፓኒታቶምን ኣብ ኢማራት የስግርዎ ስለ ዘለው ብኡ መንፅር ድማ ንዩኤኢ ክከላኸሉላ ወይ እውን ሸለል ክብልዋ ዘሎ ተኽእሎ ንዓበየ ዝኸይድ እዚ ኣገዳሲ ስለ ዝኾነ ምስትውዓል ዘድልዮ ኮይኑ ይስምዓኒ እዚ ኣብ ከምዚ መድረኽ ኣሜሪካ ነቲ ኩነታት ናይ ሱዳን ትከታተሎ ከም ዘላ መግለፂ ትህብን እያ ግን ኪኑ ዝኸይድ ኣይኮነን In order to make progress on this, it will require outside actors to use their leverage and their pressure to make that come about, particularly this humanitarian truce, which is the first thing we want to achieve. We think that outside actors have the leverage and the influence over the players on the ground
to bring about this humanitarian truce. And we are very focused on it. I had a conversation on it yesterday. We have spoken to the UAE, we've spoken to Saudi, we've spoken to Egypt, and this is not new. We've been talking to them. ብሓፈሻ ኣሜሪካ ንኩሎም ስቴክሆልደርስ ኣብቲ ኩናት ናይ ሱዳን ኢድ ንዘለዎም እናደወለት ትረኽቦም ከም ዘላን ተዘራርቦም ከም ዘላን እዩ ዝንገር ዘሎ ገለ ካብቲ ንኩሎም ቶም ንኢማራት ይኹን ስዑድያ ነዛረቦም ኣለና ውልውሃትናትና ይረኽቦም ኣለው ድሕሪ ምባሉ ኢማራት ነቲ ናይ ብማርኮ ሩቢዮ ዝግበር ዘሎ ፃውዒት ብምሉእ ልብና ንቕበሎ ካ ይብሉ ኣለው ጅኻ እዚ ካ ትሪኦም ነቲ ኣሜሪካ ትብሎ ድማ ኣይቃወሙን እዮም ከም ትሪእዎ ዘለኹም ኣሜሪካ بمنجد إمارات بمنجد منيستر جات وصايناتا زخوني يخون ناي كوينات مقراط بسكرتاري اوف ستيت ناي أمريكا زمتو زلو immediate cessation of hostilities in Sudan نزبل زلو we welcome it هنا نقبلون نتكباريو دما كان حجزينا سلازي كم تري ودا لهم داكل leverage حيزهم سلو زلو أبز حجي أب دبوب سودان أبتناي دارفور كفال داكل بوتا حيزهم سلو زلو اتمقراص ناي تخصي إلى أمريكا تقبرو زلا تقلاتي فهم نساتهم نتي أمريكا تولو زلا كتكبر خلالو بغلطو فتطوك بلالو زخام مقراص ناي تخصي تراي دي كوني زخوني يخون انكفاض بزي بلو منقدي سبعو حاجزات دماك أتلو يبلو منقس السودان جن بزوح بزيت سبعو حاجز كابجاد ناب دارفور كأتخلو تن مخاين أسوارن كلها يسعينان كمز أتوا يزو خسس سلازي من يخوكو عصراتي ردئتي أتلو ناتبهلا مسو تحويسو زعاتو أسوار من يخوكو عصر منقس السودان أبزي قلا قلوس نزلو حيلي قلا حاجز كراكب يدليو جن من كتتو قبل ليغل من البعض اتي انكو قلا خجبر زخل زبحال زنبرة جبتي جن جبت خا عقمية بلون بعل أمريكا زأخلا تتو كبل ويون كبده ويون ني أمريكا زأكل ني إمارات زأكل خالوت challenge خجبر زخل حتى نخلعل بو من تردمانتي أكايدا نايزين هجراتياتن قال نجر لو تنخ جبر لو تعطن خجبر عميلا so إذن ودزن دمير كان الرقايو منقص السودان ترجع تسمع عنه يبلون. Egypt issued a presidential statement this week during a visit by Sudan's Sovereign Council head, Abdel Fattah al-Burhan, laying out what Cairo calls red lines on Sudan's security, explicitly linking Sudan's stability to Egypt's own national security. Cairo's red lines include preserving Sudan's unity. كم تري ولا لهم قبتي بعفا بزح تفراريها سودان سراويتا بفتهم كتنكف يبلون جزاتها واحد ناي سوما ناي سودان لولا وناي سومالن كدفري ناي سودان كدفري يبلون زبل بزح زيات زارب يقداس قبت أنا بعلا ني من البعض ني إثيوبيا دي نقله تقطعت فترة خونيا ني إمارات كن زخون نقدر كبر لا يدخلني ناب أمريكا كم تدخلوا دما زيادة جوادا ناكلت يوم كوادا در كله ناي إمارات زحيلة جوادا خمسة لا يزنكر من البعض جبتي أدفانتج زلوا مور دبلوماتيك حبس لزخونتها هذا كاب تعوز كهذا زلوا دما هجي زيو. More than 50 African countries gathered for a two-day conference in the Egyptian capital for what is becoming an annual meeting with the Russian Federation. While US and European sanctions pile up on Moscow because of the ongoing conflict in Ukraine, Russia got promises from Africa to expand trade and economic ties. Seychelles aligns itself fully with the joint statement to be adopted. كمتري وزلهم راشا أفريقيا دبها ديل هجرات أفريقيا مس راشا زجبرو كلام أب هجر أب راشا خيدهم يوم زجبرو ونيرهم أب زحجين أب جبسي تخايدو سلزي ناي راشا مس أفريقيا تجبرو زحات هجراتن لوخاتن سديدا نيرن أيهو بيرتران ولا بامباسادر هجرات ساتفاقد كون برجت زي أب جبس تخايد نيرو نجبس دما توساقي دبلوماسياوي جوادا يزو سخلا كم تري وب زحات هجرات مس راشا دما مس زحات هجرات أفريقيا جل وازم دنان أبركتون كتحيل بزعت عرفت كبرالا بفلاي حجرات راشا نمنتاي تقبلها له أب أفريقيا زلوا حجرات عريلنا تقلالا أوروبا ونخالع علم قديفنا براشا كخداي دلان إنجن مس راشا زلوا ونزمدنا دمانة كالوت حجرات مفرارهي تقبلوا تمالتي زي leverage فترة مالتي مس نبنت زن يسحل حجرات زبحلا من ينتنس على حجرات كتعزلكم عبزلن كنون حنتي أقداسي تحستوت يعني رازن سحل حجرات زبحلا. At an Air Force base in Bamako, Mali's Army ruler General Assimi Goïta presided over a ceremony marking the creation of a unified force for the Sahel countries. The force is the latest in a series of measures by Burkina Faso, Mali and Niger to achieve closer integration. كم تري وزن لهم أمون وزن سلسلة ناي بوركينا فاسو مالي
ኒጀር ሰለስቲን ሃገራት ካብቲ ኢኮዋስ ዝበሃል ናይ ምዕራብ ዞባዊ ጥርናፈ ናይ ምዕራብ ኣፍሪካ ሃገራት ካብኡ ድሕሪ ምውፅአን ንሱ እውን ሰጊግዎን ስለ ዝነበረ ብሓደ ኮይነን ሰለስቲን ሓደ ዓይነት ኣካይዳ ዘለወን ካብ ግበታን ዕብለላ ናይ ፈረንሳ ወፅአን ልኡላዊ ምርጫታት ሒዘን ክኸዳ ዝደልያ ሰለስቲን ብሓደ ኮይነን ናተን መንገዲ ናተን ወታደራዊ ኪዳን የቁማ ኣለዋ እዚ ነገር እዚ ነዚኣቶም ይሓድሽ ክኸውን ዝኽእል እምበር ኣብ 2018 ኤርትራ ሶማልያ ከምኡውን ኢትዮጵያ ዝገበርዎ ገይሮሞ ዝነበሩ እዮም እቲ ፍልልይ ግን እዚኣቶም ገለ ዝጭበጥ ነገር ገይሮም ኣለዉ ንሓያል እዋን ድማ ቀፂሎም ኣለዉ ብግምጣሉ ኣብቲ ናይ ኤርትራን ኢትዮጵያን ሶማልን ግን ንነዊሕ ከይቀፀለ ክፈርስ ክኢሉ ከምኡውን ኣብዚ ቀረባ ግብፅን ኤርትራን ሶማልን ገይረ ነይረን ንሱ እውን ከምቲ ዝድለ ኣትሊስት ሶማል ካብኡ ኣዝሊቓ ከም ዘላ ዘርኢ ምልክታት ንርኢ ኣለና ወይ እውን እንተኾነ ኣክቲቭሊ ክትሳተፍ ኣይረኣናን ስለዚ እዚአን ሃገራት እዚኣተን ነቲ ኩነታት ተቐቢለን ሓያል ወታደራዊ ቅልፅም የቕማ ኣለዋ ከም ንሪኦ ዘለና ከምዚ ዓይነት ዞባዊ ተስፋ ዝህብ ብናይ ካልኦት ሓይልታት ዘይድረኽ ካልኦት ሃገራት ዘይቋፃፅሮ መጋበርያ ናይ ኣሜሪካን ፈረንሳን ዘይኮነ ናተን ጥርናፈ ይገብራ ኣለዋ እዚ ብብዙሓት ሃገራት ኣፍሪካ ከም ሞዴል ወይ እውን ከም ሓደ ኣርኣያ ዝጥቀምሉ ዘለው እዩ ንኩላቶም ድማ ብሓባር ኮይንካ ወታደራዊ ቅልፅም ክትገብር ከለኻ እቲ ካብ ሰለስቲን ዶባት እውን ስለ ዘለውን ካብ ሰለስቲኦም ተበጊሶም ነተን ሃገራት ክርብሹ ዝኽእሉ ዝነበሩ ግብረ ሽበራዊ ሓይልታት ንዓታቶም ንምቁፅፃር እውን ዓብ ሓገዝ እዩ ዝገብረሎም ስለዚ ከም ንሪኦ ዘለና ሓደ ተስፋ ዝህብ ዩኒቲ ዝረአ ዘሎ ብግምጣሉ እቲ መጋበርያ ናይ ፈረንሳ ከምኡውን ናይ መጋበርያ ናይ ኣሜሪካ ዝኾነ ኢኮዋስ ዝበሃል ልክዕ ከም ኢጋድ ናትና ማለት እዩ ወላ ሓንቲ ለውጢ ከምፅእ ኣይከኣለን ነቲ ግብረ ሽበራ ኣብቲ ዞባ ዘሎ ክዕሪ ይከኣለን ኣብ መንጎቴን ሃገራት ዝኾነ ይኹን ዝምድናታት ክሕይል ኣይከኣለን ዝያዳ ንሱ ባጀቱ ካብ ኣሜሪካን ኤሮጳን ስለ ዝኾነ ንረብሓታት ናይ ኤሮጳ ሃገራት ኣፍሪካ ድማ ካብቲ መጋባርያነት ከምዘይወፃእ ዝገብር ሓይሊ እዩ እዚኣተን ግን ልኡላውያን ሃገራት ስለ ዝኾና ንሰለስቴና በዓልና ፋንድ ንገብሮ በዓልና እነመሓድሮ ክኾነና ኣለዎ ይብሉ ሰለስቲን ሃገራት ድማ እንታየን ዝገብራ ኣሜሪካን ኤሮጳን ብዙሕ ቻለንጅ ይገብርዎም ስለ ዘሎ ፈረንሳን ኣሜሪካን ብዙሕ ቻለንጅ ይገብርዎም ስለ ዘሎ ልክዕ ከም ዝረኣናዮ ምስ ፈረንሳን ምስ ቻይናን ጥቡቕ ዝኾነ ዝምድና ብምግባር ነቲ ዘለዎም ናይ ሴኪሪቲ ፀገም ኣብኡ ገይሮም መሰጋገሪ ክጥቀምሉ ኢና ንርኢ እዚ ከዓ ስትራቴጂ ደስዋ ሕጂ ምስ ራሻ ናይ ራሻ ዝምድናታት ብከምዚ መንገዲ ኢኻ ትጥቀመሉ ኣብዚ እውን እንተሪኢኻ ግብፂ ነዚ ኩነታት እዚ ብከመይ እያ ትጥቀመሉ ግብፂ ምስ ራሻ ዘለዋ ዝምድና ምስ ቻይና ዘለዋ ዝምድና እቲ ኣሜሪካ ኩሉ ግዜ ናብ እስራኤል ዝዘበለ ዘለዋ ዝምድና ካውንተር ባላንስ ንምግባሩ እያ ትጥቀመሉ ስለምንታይ ዝኸ ኣብዚያ ሕጂ ክንሪኣ ከለና እስራኤል ምስ ራሻ ዘለዋ ዝምድና ፅቡቅ ኣይኮነን ስለዚ ግብፂ እንታይ ክትገብር ክትክእል ኣለዋ እስራኤል ንኣሜሪካ ስለትቆፃፀራ ኣሜሪካ ድማ ኩሉ ግዜ ናይ እስራኤል ፀቃ ኮይና ንግብፂ ክትዕምፃ ስለትኽእል ግብፂ ምስ ራሻ ከምኡ ድማ ምስ ቻይና ዘለዋ ዝምድና እናሓየለ ብዝኸደሉ ኣሜሪካ ክትወዳደር ክትክእል ኣለዋ ተወዳዲራ ክትኣቱ ክትክእል ኣለዋ ስለዚ ንኩሉ ግዜ ኣሜሪካ ንግብፂ ዘድልያ ክብሪ ንክትህብ ተገድዳ ማለት እዩ ስቕ እንድሕሪ ኢልካ ግን እንታይ ገብሩካ ከም ትሑዝ ገይሮም ሪኦምካ ክርስዑካ ይኽእሉ እዮም ስለዚ ከም ሃገራት ከም በዓል ግብፂ ነቲ ዘሎ ናይ ዝተፈላለዩ ሃገራት ረብሓታት ስኩዝ ኣብ ምግባር ዓብይ ክእለት ዘለዎም እዮም እዚ ክበሃል ከሎ ግን ዋጋ የኽፍሎምን ክንብል ኣይንኽእል ኢና ንኣብነት ንኣሜሪካ በዓል ክትፈልጢ ኢሎም ናብ ራሽያን ቻይናን ክፅግዑ ዝኽእሉ ሃገር እውን ኣይኮኑን ግብፂ ገለ ከፋለ እዮም ከምኡ ማኒቨር ክገብሩ ዝኽእሉ እምበር ኣሜሪካ ድሌታ ክትገብሮም ትኽእል ሃገር እውን እዮም ክሳዕ ክንዱ ዝኣክል ካልእ ወላ እውን ሩዋንዳ እንድሕሪኹም ለንቀነ ምስ ራሻ ልግብግብ ክብሉ ተራእዮም ኣሜሪካ ኣብቲ ናይ ዲሞክራሲያዊት ሪፐብሊክ ኮንጎ ሞሪስ ኣቕጥቦም ስለ ዘለው ምስ ራሻ ዲፕሎማሲ ክገብሩ ከመሓሹ ይረኣዩ ኣለዉ ብዝኾነ እዚ ናይ ራሻ ህላዌ ብዙሓት ሃገራት ኣፍሪካ ነተን ካልኦት ሃገራት ቼክን ባላንስ ንምትሓዞም ወይ እውን ካውንተር ባላንስ ጌርካ ንዓታቶም እውን ምሉእ ብምሉእ ከም ድሌቶም ከይዝውሩካ መህደሚ ይጥቀምሉ እዮም ኣብ ካልእ ግዜ ድማ ብዝሳትፈ ክንሪኦ ኢና ናብ ዘበና ንመለስ ከግብፅ ሸርማል ሼክ ይህንን የተናገሩት ሐማስንና እስራኤልን ባስማሙበት ሰነድ ላይ ፊርማቸውን እያስቀመጡ ነበር። በዚያ ፕሬዚዳንት ትራምፕ ተፈርሞ ለማለቅ ከ10 ሰቀዝ ቁልፍ ነጥቦቹ አሜሪካ በዋና አስተባባሪነት ሰራዊት የሚያዋጡ ሀገሮችን እንደምትፈልግ ይህንንም ከአረቦቹ ጋር እንደምትሰራው ከማስቀመጡ በተጨማሪ ለማስከበር ሞታለሁ፣ ለአሜሪካም ስሰልል ነበር፣ ለአሜሪካ የሚሞቱ ወታደሮችን አዋጣለሁ፣ እኔ ልክላቸዋለሁ፣ ከአንዳንድ አሜሪካውያን በላይ አሜሪካን አውቃለሁ እያሉ ሲምሉ ለነበሩት አብይ አህመድ ይህ ጥሩ አጋጣሚ ሊሆንላቸው ይችላል። እንታይ እዚ ዘረባ ናይ ምናልባት ኣብ ዝሓለፈ
تزربا بنصور ايتراين على جن امريكا ني ابي احمد Marco Rubio, the Hanja reports more. In a rapidly evolving geopolitical landscape, US Secretary of State Marco Rubio's proposal for Ethiopia aims to address simmering regional tensions, with Egypt now weighing in on the complex dynamics. As the Ethiopian Defense Forces underscore their unwavering readiness and national duty amid ongoing security operations, Egypt claims it seeks dialogue over confrontation in the contentious Grand Ethiopian Renaissance Dam dispute. Can diplomatic efforts prevail? انتاي زبل زرباينا نسمع زلنا ماركو روبيو نا أمريكا منستر قدات وصائي ناب إثيوبيا دويلو ني أبي أحمد سراويت نكهب ناب كم عقب سلام ناب غزة زاتو سراويت نكهب حتيتو زبل زربا حيا لوان كنسمع أصلا هنا لنا أصلا هدما تي حبريتا كاب إسرائيلي وتيو إسرائيلي أو تياتو زبال بميديانا إسرائيلي وتيو أتي زبال زلو زربا جن حجي كم نسمع زلنا كم تنساتهم زبلو وزلو زي كونه أمريكا عقب سلام كوينوم ناب إسرائيل كأتو زغولو وتهدرات مركب سلد سانتيو ناب إثيوبيا متي بحالالو زمالة عملت بزحات هجرات مستنا إسرائيل قايدة كنتات بمرأي زيغاتاتن ويمغتهدرات ناتن نابون مأتاو نتقو دايتي كقبلو سلزي مرتا إثيوبيا تا منالبات كاب تسفا ورصات ناي أمريكا كاب كالك تركب سلزي كالت ناب إثيوبيا متمتاتيو تكونتات متي زلي بلو أبي أحمد دما إذا عدل زيا تازبلت عدل زقات أمتو كوينا كتسمعوا كم تخليهم زقلت زلو هجي ني أبي كنا نقرأت بوي ونقليل ناي كونان تقول دايتي ولا ونقبت عويان كم حدا أبي ناي ناشنال سيكوريتي بدهو خويني تسمعهم زلو معناته الدوب ناي قبتن ناي إسرائيل وي ونت ناي فلسطين ناي غزة مالتي رافع زبال كبابون زكو عصر سراويت سلز خونه زدله زلو أبزع جنتايم زلو بتي حتى ناب حتى تقولوا إسرائيلي media claimed Ethiopia was asked after many countries declined America's request. ስለዚህ ኢትዮጵያ ዝተሓተተት ብዙሓት ሃገራት ሕቶ ተሓቲትወን ምስ ነፀጋ ወይ ምቕባል ምስ ኣበያነት ናይ ኣሜሪካ ሕቶ ናብ ምናልባት ሓንቲ ፓኪስታን ጥራይ ተስፋ ዘለዎ መልሲ ዝሃበቶም ይበሃል ኣሎ። So the mission outlined in the US-Israeli agreement would guard ዕላማ ድማ እንታይ እዩ ነቲ ናይ ጋዛ ዶብ بمنقدي ناب جبت زلو كمون ناب إسرائيل زلو مالتيو كله نتيجة دوبات محلاو بوليس مسلطان كمون unprotected justice security ناي security ناي جبتون محلاو زتك مالتيو critics argue Ethiopia's army accused of كالو دما نزيجو دايزي سراويتنا إثيوبيا بهلكيت أب تجراي أب أمحرا أب أوروميا زخصص كما يجري نزيك جبر زغل نينا أمريكا رمحا كما يجري جبر غل كمرما ننا إيجيبت إنترست غاب خميك حل غل كلتين هجرات أب تتابعي بوليتيكا مركزي تخرج غريب بوليتيكا كايدا زلون زبللو أتيك عندي وسانك هون زغل زبلو وجن تعبوا من إثيوبيا ويون أبي أبو ويون زواري تزخونت إمارات يا إمارات جن انتهي له which heavily influences Ethiopia's foreign policy opposes the plan favoring a political solution over military deployment. نتي بحفشة أكعب سلام نمتاو إمارات أي تقبلوني أي تدقفوني أي مزبلو بوليتيكاو مفتح مبر وتهدراوي وتهدراوي أكعب سلام إتخا كما تزغلي اللنزبل أمناتي زلوا سلزي إماراتي أي تدقفوني أنا تناي سراويت متاو overall يمزبلو زلو. Ethiopia's involvement is questioned due to its isolation, poor regional role and reliance on Abu Dhabi's approval. ስለዚህ ንኢትዮጵያ ወላ እኳ ትሕቶ ኣሎ እንተተባህለ ተቐባልነት ናታ ግን ትሑት እዩ ምክንያቱ ሓደ ኣብቲ ዞባዊ ኣበርክቶናታ ድኹም ስለ ዝኾነ ኣብዚ እዋን እዚ ከምኡ ድማ ፖሊስ ናታ ብኢማራት ዝዝወር ስለ ዝኾነ እውን ከቢድ እዩ ይብል ኣለዎ። ግን እዚ በዓላቶም ኢትዮጵያውያን ዘውፅዎ ዘለዉ ሪፖርት እዩ። ከም ንሪኦ ዘለና ኢትዮጵያውያን ኣብ ትሕቲ መርሕነት ናይ ዓቢ ብዙሕ ዓይነት ፈተነታት እዩ ዝገብር ዘሎ። برجس أبزي كنريا نخل جنتايا إذن هاي ماركو روبيو حتيتو زولونا أبي حق أنت قينو أبي أحمد تازبالة تأدل زجات متوجيرو كريا كم زخل فلوتي سلمتاي مس أمريكا زخواني يخون زمدنا تبغ زمدنا نخجبر بزع سعري يجبر كم زلو ينقر بزع سعري يجبر له من البعض هيجي جل إثيوبيا كزارة ولا سمعكو أبز حلفة نظام أنا حتصير بوليتيكاوي ورقته وهيبوم زنبريكم على بوليتيكيات كم على دوتو هاي لودي وكالوت نتو ورقتناتهم أي حدثنيو زبلو أكل نايزي نيغوسيشن زي بللو نيتوبيا مش حتتو
ኩሉ ግዜ እንካን ሃባን ስለ ዝኾነ ኢትዮጵያ ድማ ነዚኦም ከምዚኦም ዓይነት ሰባት ነቶም ፖለቲካዊ ተጻብኦ ዝገብሩለይ ፖለቲካዊ ቦታ ይትሃብዎም ዝበለቶም ይመስል ይብሉ ስለዚ ነዚ ምዝሙን ተሓሒዞም ዝርይዎ ሰባት ርኢ ኣለኹ ብርግጽ አብይ አሕመድ ኣብዚያ ኩነታት እዚኣ ከም ዕድል ክሪኣ ከም ዝኽእል ፍሉጥ እዩ ኣብቲ ዓብይ ፖለቲካዊ ፀገም ፖለቲካዊ ነውፂ ኣጋጢሙላ ኣብ ዘሎ እዛ ብመንገዲ ኣሜሪካ ክትፍጠረሉ ትኽእል ከምዚ ሓውሲ መተንፈሲ ገይሩ ክወዛ ከም ዝኽእል ርዱእ ጌርና ክንወስዶ ንኽእል but still nothing is clear ኣብዚ ብዙሕ ብዓይኒ ዘረባን ስነ መጎትን ዝዝረብ ዘሎ እምበር ብጭቡጥ ዝረኣናዮ ነገር ክሳብ ሕጂ ንዑ ከረጋግፅ ዝኽእል ወይ እውን ንዑ ኮንክሪት ከምዚ ክብል ዝኽእል ኩነታት የለን ካብኡ ቀፂልና ሓደ ክልተ ሪፖርትስ ክንርኢና ምስ ዝተሓሓዝ ብፍላይ ምሳና ዝብልዎ ዘለዉ ከፊል ሽብርተኛ ከፊል መንግስትነት ምን ማለት ነው የሚለውን ነገር እናንሳው ምክንያቱም ለተመልካቾች ግራ ያጋባል ብዬ አስባለሁ አንድ አካል መንግስትም ሽብርተኛም እንዴት ነው ሊሆን የሚችለው ከርሱ እንደነሳስ ይሉ በጣም አመሰግናለሁ ደሩ እንዳልከው መጣጥፉ ቅጽ 2 ነው የመጀመሪያው ቅጽ ለዛሬ ሰኔ ወር አጣጥፍ ላይ ኢሳያስ አፈወርቂና ሻቢያ ኢትዮጵያን በተመለከተ የሚከተሉት ስልትና ስትራቴጂ ምንድነው ህዝብን ነው ማዕከል ያደረገው አገርን ነው ማዕከል ያደረገው የኢትዮጵያ ብሔር ብሔረሰቦችን ነው ማዕከል ያደረገው ወይንስ ድርጅቶችን ነው ማዕከል ያደረገው ኢሳያስ ሲታገል የነበረው እዚኦም ሕጂ እንታይ ብለው ነሽተ ከስማ ጀምሮ ማለት ለምሳሌ መጀመሪያ ሲቋቋም ሻቢያ ከዲያቆን ዳንኤል ክብረት ያደረገው ለምን ሰዎች እንደመከሰሱት አላውቅም የሐሳብ ትክክል ሐሳብ ነው በሌላ ነገር ልትከሰሱ ትችላለህ እንጂ ኤርትራ የተሰራችበት ስሪት ራሱ ነሻቢያ የመጡበት ስሪት በዋናነት ኢትዮጵያን ከባህር በር ማሳጣት ወደብ ማሳጣት ግን አይደለም ትኩረት ያደረገው ሕጂ ከም ንሪኦ ዘለና እዚኦም ሰባት ኣብ ምንታይ ዝብል ዘረባ ብዙሕ ኮለል ይብልለው ንዓና ንኤርትራውያን ድማ ዓብ ትምህርቲ እዩ መጀመርያ ንሻዕብያ ንመንግስቲ ኤርትራ ንቃልሲ ህዝቢ ኤርትራ ኣይዞ ታርጌት ዝገበረ መጥቃዕቲ እዮም ዝገብሩ ዘለዉ ነዚ ክገብሩ ከለዉ መጀመርያ ከም ኤርትራውያን ሓደ ነገር እዩ ዝርዳእና እዞም ሰባት እዚኣቶም are doing a great favor to us ሓደ ዓብይ ፅቡቅ ነገር እዮም ዝገብሩና ዘለዉ ስለምንታይ በቲ ንኮርዓሉ ታሪክ ስለ ዝመፁ በቲ ቀንዲ ክብርታትና ስለ ዝመፁ ዘለዉ ንህዝቢ ኤርትራ ኣብ ሓደ መስመር እዮም ዘምፅዎ ዘለዉ ታሪኹ ከም ብሓድሽ ንክፍትሾ ንክብርብሮ ከምኡ ድማ በታሪኹ መሊሱ ንክኮርዕ እዮም ዝገብርዎ ዘለዉ እዚ ታሪክ እዚ ሓቂ እየ ዝነገረኩም ዘሎ ብጀካታ ኣብ ደንቢ ሃገራውነት ንነዊሕ ዓመታት ኮፍ ኢሉ ዝነበረ ብዙሕ መንእሰይ በዚ ታሪክ ነዚ ታሪክ እዚ ዳርጋ ናብ ምርሳዕ ገፁ ይከይዱ ነይሩ I'm telling you ኤርትራውያን ብዙሓት ንርዳ ኢና እቶም ብፍላይ ኣብ ጎኒ ሃገር ኣብቲ ደንቢ ሃገራውነት ንነዊሕ ዝፀናሕኩም እዚ ነገር እዚ ኣነ ዝብለኩም ዘለኹ ሓድሽ ዘረባ ኮይኑ ክስማዓኩም ይኽእል እዩ ብዙሕ መንእሰይ ብፍላይ ንእሽተይ መንእሰይ ብዝተፈላለየ መንገዲ መፅኡ ዋላ እውን ተቃዋሚ ጥራይ ዘይኮነስ መንጎ ዝነበረ ካብ ፖለቲካ ዝረሓቐ ኣዝዩ ብዙሕ እዩ ነይርና እዚ ኸ እንታይ ማለት እዩ ምስቲ ናብ ኤርትራ ገፁ ዘይሓስቦ ናብ ኤርትራ ምምላሱን ዘይከኣል ኮይኑ ዝስምዖ ዝነበረ ፖለቲካ ናይ ኤርትራ ፅቡቅ የለን ቁጠባ ናይ ኤርትራ ፅቡቅ የለን ኩሉ ግዜ ምስቲ ናይ ሓወላ ሽግር ምስቲ ናይ ገለመለ ፀገማት ዝመፆ ምስቲ ናይ ቤተሰብ ካብ ኤርትራ ይወፅእ እሞ የሰግሮ ገለ ምስ ከምኡታት ፅቡቅ ስምዒት ብዛዕባ ዓዲ ከም ዘይህልዎ ነቲ ታሪኹ ነቲ ቃልሲ ናቱ ድማ ብዙሕ ኣቓልቦ ክቦ ከም ዘይክእል ገይርዎ ነይሩ እዩ ሳላ እዚኦም በኣታቶም ንሃገርና ዘፍርሱ ዘለዉ ዝመስሎም ሳላ እቲ ትዕቢት ናቶም ግን ንብዙሕ ኤርትራዊ ነቲ ብዙሕ ዋጋ ዝተኸፈለሉ ታሪክ ናቱ ከቋናፅቡ ክርኢ ከሎ እንታይ ዝኸውን ናብ ልቢ ዝምለስ መሊሱ ስምዒቱ መሊሱ ዝሕርን እቲ ህዝቢ ስለዚ እዚኦም ሰባት እዚኣቶም እንታይዮም ዝብሉ ዘለዉ ታሪክ ቃልሲ ናይ ህዝቢ ኤርትራ ብብዙሕ መንገዲ ሓደ እዚ ጥራይ ይብለኩም እዮም ክልተ ሰለስተ ክበኩም እየ ኣብ ቃልሲ ህዝቢ ኤርትራ ናፅነት ህዝቢ ኤርትራ ኩሉ እቲ ዝገበርናዮ ቃልሲ ጌጋ ከም ዝነበረ እዮም ዝዛረቡ ዘለዉ ወይ እውን እቲ ሕጂ እዚ ንመን ክከላኸል ኢሉ መፅኡ ነቲ ዳንኤል ክብረት ዝበሃል ኢትዮጵያ ኣፍ ደገ ባሕሪ ተረኺባሲ ኤርትራ ከም ሃገር ዝኾነትሉ ኩነታት ኩሉ ክፈርስ እዩ ዝብል ሓደ ኣይደነው ብበይናይ ቋንቋ ኢኻ ትርጉም ክትበ ትኽእል ባሕሪ ንስኻ ረኺብካን ብጅቡቲ ባሕሪ ስለተጠቀምካ ኤርትራ ካብ ሃገር ምዃና ተብቃዕሉ ምክንያት እንታይ እዩ ወይ እውን ብኬንያ ከይድካ ኣፍ ደገ ባሕሪ ዋላ እቲ ወደብ ጥራይ ዘይኮነስ ወላ ሓይሊ ባሕሪ ዘይትገብራው ንዓና ብኸመይ ይፀልወናስ እንታይዮም ዝብሉ ዘለዉ ኣብ ህውተታት ስለ ዝነብሩ ንኤርትራውያን ዝትንክፉ ይመስሎም ካልእ እንታይ ዝብል ዘረባ ኣብዚ ይጥቀምለው ፕሬዚደንት ኢሳያስ
ቀዳማይ ጸላኢ ህዝቢ ኢትዮጵያ እዮም ዝብሉ ዘሎ እጂ ኤርትራ ታሪኻዊ ጸላኢትና እዮም ዝብሉ መንግስቲ ኤርትራ ታሪኻዊ ጸላኢ ናይ መንግስቲ ኢትዮጵያ ዘይኮነ ታሪኻዊ ጸላኢ ናይ ህዝቢ ኢትዮጵያ እዮም ዝብሉ አቤት ድፍረት እንታይ ኢና ንብል ዘለና ታሪኻዊ ጸላኢ ልክዛረብ ዝግብኦ ኤርትራ እያ ምክንያቱ ክሊር ዝኾነ ንጹር ዝኾነ ታሪክ ዘለና ኢና ኢትዮጵያ እንታይ ከም ዝገበረትና ኢትዮጵያ ኣብ ልዕሊ ህዝቢ ኤርትራ ዝገበረቶ ብዙሕ ዘከራክር ነገር የብሉን ኤፍሪ ኤርትራዊ ገና ወለዶታት እኳ ይሕለፍናን ኣለና ስለዚ ኢትዮጵያ ንኤርትራ ታሪኻዊ ጸላኢት እያ እንተበልና ዘምሕረልና ንሕና ኢና ግን ንሳቶም ተገምጢሎም ኩሉ እቲ ዝብልዎ ዘለዉ ፕሬዚደንት ናይ ኤርትራ ብኤርትራውያን ወይ መንግስቲ ኤርትራ ዝያዳ ብኤርትራውያን እንታይ ዝብል ቅሬታ እዩ ዘለዎ መንግስቲ ኤርትራ ኣብ ኢትዮጵያ ከምዚ ልስሉስ ኣተሓሳስባ እዩ ዘለዎ ኢትዮጵያ ክትፈርሰሎም ኣይትደልዩ እዮም ዝብል ስነ መጎታ ብኤርትራውያን ብብዝሒ ዝርአ እዚ ትሪቦሎም ሳቶም ኣብ ኤርትራ ዘሎ መንግስቲ ንኢትዮጵያ ከፍርሳ ይትሰርሕ ብምባል ሎሚ እዚኦም እዮም እኮ ማሊ እንታይ ይብሉና ነይሮም ንኩሉ ኣተሓይስካ ምርኣይ እውን ኣገዳሲ እዩ እዚ ኣዝያ ስምዕዋ ሕጂ ነዛ ቪድዮ እዚኣ ቆሪፆም ሸር ይገብርዋ ኣለዉ ኣይደኖ ከምዚኣ ሕጂ ኮይናታ ዘላ ኮይና የረኺበ እያ ኤርትራ ድንበር ቢያንኳኳ ኤርትራ ወይም ሻዕቢያ በእኛ በኢትዮጵያኖች በእኛው ትውልድ የተገረፈ የተሸነፈ አይደል ስለዚህ ታይም ዝብሉ ዘለዉ ሻዕቢያ በዝናትና ወለዶ ከመይ ዓይነት ወለዶ የደኖ በዝናትና ወለዶ ሻዕቢያ ክሰዓር ምዃኑ እዩ ዝነገር ትማል ግን እንታይ ይብል ነይሩ ኣብ ነፍሰ ከፍግእ ብሓባር ደሚ ኣብ ነፍሰ ከፍግእ ብሓባር ስዋዕ وخلعوا خلوا نايمن بزي قرص على العيلة دخلت مكينة توصلوا أبناء حبار حكمنا حكم قلنا هنا بتنا فدرال حكمنا خيد حكم قلنا هنا ناي فدرال صراحة بتنا هنا خيد حكم قلنا بحبار استقعدوا له ترى نمبر بيانكوا إيرترا ويم شعبيا بينيا بإثيوبيانوش بينياو تولد يتجرف يتشنف عادي የጁንታው ጋር መቀሌ ሄዶ ቢያንኳኳ ጁንታው ራሱንም አላስጣለም ሕጂ እንታዩ ከምዚ ንሪኦ ዘለና ኤርትራ ኣብ ሓደ ቅድሚ 30 ዓመት ወይ እውን ቅድሚ 50 ዓመት ዘይኮነ ትማል ቅድሚ 2-3 ዓመት ኣብ ዝነበረ በዳሂ ዝኾነ ንኢትዮጵያ ኣዝዩ በዳሂ መድረክ ማለት እዩ ኤርትራ ዓብዪ ኣበርክቶ ከም ዝገበረትሎም ዝዝከር እዩ ናይ ትማሊ ታሪክ እዚ ማንም ሰብ ዝዝክሮ እዩ የግዳስ ንሳቶም ግዜ ይወስደሎም እዩ ምሳኻ ፀኒሖም ኮምፕሊት ለአንጻርካ ንኽዛረቡ ግዜ ይወስደሎም እዩ ስለዚ መንእሰይ ወለዶ ናይ ኤርትራ ምናልባት ኣብ ግዜ ቃልሲ ናይ 30 ዓመት ቃልሲ ክግበር ከሎ እዚኦም ኢትዮጵያውያን ዝኸድዎ ዝነበሩ መንገዲ እንተዘይተረዳእካ ወይ እንተዘይበርሃልካ ንሱ ኣገዳሲ ታሪክካ እዩ ትማል ዘጋጠመ ኣብ ጎኒ ደው ኢልካ እንተወሓደ ረብሓ ካብ ጥፍኣት ዘድሓንካዮ ኢሚድየትሊ ተሰልቢቱ ንጥፍኣትካ ክንድዚ ዝኣክል ርሕቀት ክኸይድ ከሎ እንታይ ዓይነት ኣተሓሳስባ ከም ዘሎ እዩ ዝነግረካ ስለዚ ነዚ ሸለል ኢልካ ነዚ ምርሳዕ ሞት ረስዕካ ኢሎም ይምርቑ ወይ ይረግሙ ስድራና ክንብል ንኽእል ኢና እዚ ነገር እዚ ብፍፁም ክርሳዕ ዘይብሉ እዩ ኣምሹር ትማሊ ከምዚ ይበሃሉ እንተነይሮም ክዕረቑ ምዃኖም ኣብ ገለ ፖይንት እውን እቲ ዕርቂ ክመፅእ ይኽእል ሕጂ እቲ ፀገም ብከምዚ መንገዲ ትኸይፀኒካ እቲ ዕርቂ ክመፅእ ከሎ ኮምፕሊትሊ ንኩሉ ዝረስዐ ዝመስል ዕርቂኻ ትርኢ ወላ እውን ምስ ኢትዮጵያ ከምዚ ንብሎ ዘለና እኳ ብተደጋጋሚ 30 ዓመት ሓመድ ድፋጫና ኣስትዮምና ደን ኣብኡ ከለና ድማ መሻርክቲ ኮይንና መሻርክቲ ምዃን ሰናይ ነገር እዩ ሕማቕ ኣይኮነን ወላ እውን ኩሉ ግዜ ክዝክርዎ ዘለኩም ጀርመንን ዓዲ እንግሊዝን ጀርመንን ኤውሮጳን ዓዲ እንግሊዝን ዕሩኽ ዝኾኑ እኮ ናይ ሚልዮናት ህዝቢ ዋጋ ዝተኸፍለሉ እዩ ነይሩ ቀዳማይ ኩነት ዓለም ካልኣይ ኩነት ዓለም ክንደይ ተሃላሊቖም እዮም ግን ከምኡውን ኣሜሪካን ጃፓን ኩሉ ግዜ እቲ ሕማቕ በሰላ ረሲዕካ ናብ ሽርክነት ምኻድ ሕማቕ ኣይኮነን ስፅቡቕ እዩ ኣብ ይኮነን ፀገም ዘሎ ግን ብመሰረቱ ናብ ዕርቅን ሰላምን ክትኣቱ ከለካ ክትተሓሳሰብ ኣለካ ሕሳብካ ክትገብር ኣለካ ኤርትራ ድያ በዲላ ኤርትራ ዝግባእ ካሕሳ ክትከፍል ዊኣር ኦኬ ኣነ ከም ኤርትራዊ ቅቡል እየ ዝርዮ እቲ ፀገም ዘይኮነስ እቲ ጉዳይ ግን መብዛሕቲ ግዜ ኤርትራ እየ ተበዲላ ዘላ እቶም በዲሎምና ዘለዉ ድማ ነቲ ዝገበርዎ ኣካውንታብሊቲ ሓላፍነት ዝወስዱ ይኮኑን ወላ እቲ ኢሊት ናይ ትግራይ ዘይትሪኦ ሕጂ ንዓመታት ናይ ኤርትራ ክንምንታይ ላሓቢልዋ ዝነበረ ተገምጢሉ ናይዛ ትማሊ ዘጋጠመት መጀመርያ ዘጋጠመት ትማሊ ኣብ ትግራይ ዘጋጠመ ማለት እዩ ብዓብዩ ብልፅግና ይገይርዎ ምስ ብልፅግና ክተሓሳሰብ ዝግብኦ ኩሉ ነገር ገዲፉ ናብ ኤርትራ ጥራይ ክኸስስ ትሪኦ ብግምጣሉ ንሕና ማዕረቲ ዝወረደና ስምራት ኣይንኸስስን ኢና ኣይንዛረብን ኢና ብመንግስቲ ደረጃ እዩ ዝብለኩ ንሳቶም ካብ ደብረ ፅዮኖም ጀሚርካ ክሳብ ታሕተዋይ ካድሮ ዘሎ ናይ ኤርትራ ሕጂ እኳቶም ፅምዶ ምስ መፀት እዮም እታ ቁርብትለይ በዓል ደብረ ፅዮን ገለገለ ናብ ኤርትራ ዘቕንዐት ገዲፎማ which is good
this is respectful ግን بحفሻ ኤርትራውያን ነቲ ዘጋጠመና ናይ ምሕዳግን ናይ ምርስዓን ክእለት ናይ ባህሪ ይረአየና እዩ ስለዚ ነዚ ሸለል ክንብለ ይብልና ከም ዝንሳቶም ኣምፂኦም ንዓና ኣብዚ እንታይ ዝብል ከም ዝኽትሪዎ ፀናሕኩም ኤርትራ ቤት ትምህርታት ደቃፀለት ንህዝብታት ዝሃረመት ጌም ኦቨር ክብል ከሎ ንህወሓት እውን ህዝቢ ትግራይ ከጥፍ ደልዩ ዘይከውን ነገራት ኣቀናቢሩ ፅሊ ኣብ ልዕሊ ኤርትራ ክፈጥር እዩ ዝፍትን ዘሎ እዞም ሰባት እዚኣቶም ድማ ዕላማ ናቶም እዩ ሕፅበት ኣእምሮ ኣብ ህዝቦም ገይሮም ንኤርትራ ተፀላኢ ገይሮም ንህዝቢ ኤርትራ ተፀላኢ ገይሮም ንኤርትራ ክድምስሱ ምክንያቱ ምልክት ሕቶናቱ ኣብ ኤርትራ ምህላዋ ኤርትራ ከም ሃገር ምህላዋ ንበዓል ቅቡል ኣይኮነን ባህልቲ እዩ ስለዚ እዚኦም ከምኡ ምባሎም ንዓኹም ክገርመኩም የብሉ ንገርመና ኣይኮነን ንዓና መሊሱ ሞራል ይዝበና ስለምንታይ ዋጋ ዝኸፈሉ ላያታትና ነዝን ከምዝን ተሓሳስባ ትማልቲ እንታይ ብሎ ነይሮም ኤርትራ ከም ሃገር ንፈትዋ ኢና ጎረቤት ህዝብና ክብሉ ከለዉ ያ እዚ ትደናግረካ ዝኽእል እምበር ኤርትራ ከም ሃገር ክትኮኑ ኣይግባእኩም ኢኩም ከለዉ እቲ ናይ ቀደም ባህርናቶም ደጊሞም ስለ ዘነፅሩ ንኤርትራዊ ፅቡቕ እምበር ሕማቕ ኣይኮነን ብሓንስ ከቁርብ ትለይ ሓንቲ ካብኡ ሓደ ኣብዚ መኺርዎም ነይሩ እዚያ ስምዕዋ ጋሽ ፋሲካ ሲደልል ናቸው የኬጂቢ መቼስ በጣም ለሁላችሁም ተዝል መሆን አለበት ምክንያቱም አላይነን ደጋፊያችን ነው ሶማሌ ጦርነት አብረን ተዋግተናል በኤርትራም ውስጥ አብረው ከኛ ጋር ነበሩ በመሳሪያም በሀሳብም በድጋፍም ምንድነው ብዙ መክረውናል እውነቱን ለመናገር ኢንፐርሰን ባለሁበት በጦርነት አታሸንፉም ይሄን ነገር እናወያያችሁ እናገናኛችሁ ታረቁ በሰላም እዚ ኣብ ዘበነ ደርጊ እዩ ዝነግር ዘሎ እንታይ ዝብል ዘሎ ናይ ኢትዮጵያ ናይ ሕብረት ሶቪየት ዝነበሩ ናይ ሕብረት ሶቪየት ዝነበሩ ስለያዊ ሓለፍቲ KGB ዝበሃሉ ከምዚ ናይ CIA ናይ ኣሜሪካ ማለት እዩ ካልኦት ናይ ኩባ ካልኦት ናይ ብዙሓት ሓይልታት እንታይ ይብሉና ነይሮም እዩ ዝብል ንዑ ተዓረቑ ብሓይሊ ኣይትኽእሉ ብሓይሊ ሃገርኩም ከተፍርሱ ኢኹም ነዚ ኣብ ሰሜን ዘሎ ናይ ኤርትራ ዝነበረ ቃልሲ ብሓይሊ ክትውድዎ ኣይትኽእሉን ኢኹም ስለዚ በስማም ኢልኩም ምዚኣቶም ተዘራሪብኩም ሽግርኩም ክትፈትሑ ፈትኑ እንተዘየለ ፅባሕ ንግሆ ኤርትራ ጥራይ ኮነትን ሓራቅ ትወፅእ እታ ኢትዮጵያ ትበሃል ንደርጊ እዩ እቲ ስርዓት ናትካው ናይ ምፍራስ ዕድል ኣለዎ ኢሎም ይነግርዎ ነይሮም እዮም and today it's pretty much the same ክገርመኩም እዛ ሕጂ ዝዛረበ ዘሎ ምዛ ናይ ሕጂ ኩነታት ትኸይድ እያ እዚ ኣብ ዝገብራ ዘሎ ኩነታት ናብ ኤርትራ ገፁ እንዳ ዘሎ ንኤርትራ ኮነትን ከተፍርስ ተገምቲ ኢላ ነታ ስርዓት ናትያ ከተፍርስ ብዙሓት ድማ ሕጂ እውን ከማ ኢሎም እዮም ዝመኽርዎ ተጠንቀቕ እዮም ዝብልዎ ዘሎ ኢንፋክት እታ ተጠንቀቕ ናቱ ስለ ዝሰርሐት ንሱ ኣብ ክልተ ሰለስተ ስቴጅስ መፅኡ ብዛዕባ ኤርትራ ምዝራብ ገዲፍዎ እዩ ኣብ ነፍሱ ከም መጋባያ ንኤርትራ ከይተንከፈ ዘይሓልፍ ዝነበረ ገዲፍዎ እዩ ንኤርትራ ስለዚ ናይ ኤርትራ ጉዳይ መልሓስ ከኣክብ ተባሂሉ ከም ዘሎ ንርኢና ኣብቶም ላዕለዎ ደረጃ መርሕነት ናቱ እውን ኤርትራ ትብል ቃል እናጎደለት ትመፅእ ኣላ ሜይቢ ታክቲክ ክኸውን ይኽእል እዚ ንዝተወሰነ ግዜ ናይ ኣሜሪካ ዝኾነ ነገር ረብሓታት ዝደልዮ ወይ እውን ገለ ነገር ስለ ዘለዎ ክኸውን ይኽእል እዩ ግን ናብኣ ናይ ምምላስ ተኽእሎ እውን ክህሉ ይኽእል እዩ እንተወሓደ ግን ኣብዚኣ ቀረባ ግዜ ቁርብ ተለይ እንድሕር ኖቲስ ጌርኩሞ they have shifted a little bit እቶም ፕሮፓጋንዲስትስ ካብ ርሑቕ ዝበሉ እዮም ነታ ኣጀንዳ ናይ ባሕሪ ዝብርብርዋ ዘለዉ እምበር ንሱ ኢልካ ብርሃን ጁላ ዶ ገለዶ ኣይደኖ ሜይቢ ገለ ሶምናት ገይሮም ኣለዉ ካብታ ጉዳይትያ ቁርብ ኣዝሊቖም ኣለዉ እዚኣ ኸ ሱሰስ ኣላታ ሓደ ናብ ኤርትራ ምኻድ ከም ዘይዋፅኦም ካልኩሌት ከም ዝገበሩ ብዙሕ ግዜ ሰሚና ኢና ኤርትራ ኣብዚ እዋን እዚ ናብ ኤርትራ ከይድካ ተዋጊእካ ባሕሪ ናይ ምምፃእ ዓቕሚ ከቢድ ምዃኑ ብግምጣሉ እቲ ምስ ኤርትራ ዝግበር ዘሎ ኩነታት ኤርትራ ምትእትታዊ እንድሕር ገይራ ንዓታቶም ዝያዳ ሓደጋ ክትወርዶም ከም ትኽእል ንሳቶም ኣብዚ ሕጂ ቀረባ ታርጌት ገይሮሞ ዘሎ ትግራይ እዩ ነቲ ህወሓት ንምህራም እዩ ሞር ታርጌት ገይሮም ዝሰርሑ ዘለዉ እምበር ንኤርትራ ከም ኤርትራ ንምህራማ ኣብ ዓሰብ ደጎለዶ ዝብልዎ ዝነበሩ በቲ ሃየስት ሌቨል ኣዝሊቖም ኣለዉ ኣብኣ ካልእ ሓንቲ ናይ ባሕሪ ሕልሞም ናበይ ገፃ ኸይዳ ኣላ ስምዑ እዚ ኦማን ከሌሎች ሀገራት ጋር ያላት ግንኙነትን በጥንቃቄ የምትከታተል ሲሆን ለማንም ጠላት ያለመሆን ከሁሉም ጋር ገደብ ያለው ግንኙነት መፍጠርንም እንደ መርህ ትጠቀማለች። የተለያዩ ሀገራትን ወታደራዊ ቤዞችም ይዛ የምትገኝ ሀገር ነች። ከነዚህ ሀገራት መካከልም አንዷ እንግሊዝ ስትሆን ዱቃም ተብሎ በሚጠራው የኦማን ግዛት ከም ትሪእዎም ዘለኹም ኣብዚ ድማ ሓይሊ ባሕሪ ናትና ብካልእ መንገዲ ካብ ኤርትራ ተደይረኸብና ካብ ኦማን ክንረክብ ንኽእል ኢና ሓይሊ ባሕሪ ናትና ክንገብረሉ ንኽእል ዝብል ዘረባ ድማ ብዙሕ ይደፍኡላ ኣለዉ ኣፍታሓላ ይስጥለጥኩም ጥራይና ንብል ንሕና ካብ ኦማን ዲኹም ሓይሊ ባሕሪ ትረኽቡ ካብ ጀርመን ዲኹም ሓይሊ ባሕሪ ትረኽቡ ካብ ኣይደኖ ካብ ኣውስትራልያ ዲኹም ትረኽቡ ይፍጠረልኩም ንሕና
أفتالولاويت مريتنا تراينا شجر كفتك مثلا زين دلنبر كابي ترغبوا نعخاتكم زملكات سلوزخوني good luck with that أنت يفتر لكم تراينا خلنا بلوكم نخل كالي لنك أنا أبي عمد فسح ساعة جميرو لسمعوا أسكزيا بنديك مفلقو ملا بيعيد سراو لك عند ديبسيك ويم شات جي تي بي ያለው ቱል በያዘው ይዘትና አቅም ደረጃ ከቻት ጂቲፒ በምንም አያንስም ኢትዮጵያዊ ከመሆኑ ውጭ በሲስተሙ ብቃት በምንም አያንስም እንደ ድል ሆኖ ኢትዮጵያውያን የተሰራው ውጭ ከሆነ የምናምን ውስጥ ከሆነ የምንጠራጠር ስለሆነ ካልሆነ በቀር መላን መጠቀም እየተቻለ ዲፕሲክ መጠቀም አያስፈልግም ለምሳሌ እኔ በብዙ ጉዳዮች መገለገልበትን የሚያግዘኝ ሲስተም መላ ነው መላ ዲፕሲክ የሚሰጥህ كم تري ودا لهم ديجيتال 2030 زبل كامبين غير نيرو نوح زرباتات تزاريب نيرو جن انت قونه انت وحده نيرترا ابتو قدايتي كالعلاب زي مخالو حدا صبوق تسمعنا نغريو كم قتيلو انت عايز بلزلو ملا زبها حدا ناي شات بوت كم زناي شات جي بي تي تبل شات جي دي بي دي ولا قليل ولسو زخونه دحنا ابي احمد يتحزلوني كمون كم تديب سيك زبالنا تشاينا كم زمثل شات بوت ويقول كم زناي سيرش انجن كوينو جن ب artificial intelligence حبريتا زكب مالتيو كم سرحنا لنا تسرحنا هذا لنا دما بزح وجي دمسيو نعين عبنا تبولك او سرعي زحق زني قال يزبل بحفشا كل زبل زلو تهديد كون خلي مس ديب سيك ويقول شات جي بي تي زوادر كجبر ايكون ابرب عزبه كم زي جبر قصني because these are very very powerful tools state of the art ابدا على الوايد درجه بعالم درجه ببليونز تمن وددر زلون كامباينات نزارب زلنا سو كوب عينات غيرنا ببالو تحديد نايدون ناي ابي احمد حدش نغير يكون جن اتفتنناتو جن something worth checking اتي هك اناناتهم اتي زغبرو زلو فتنتات كريو خلو خانه كمير تراويان انا كو بزوج زي تزاريبه جن زربا انترفوت صلي ولا حنت فايده سلديمس علي بزح تقديس كاكر زخلا يكون جن اذا سبزي تو 30 ازي سبزي انتاي كجبري دفتنزل ابزون كال كم زناي سي بي artificial intelligence sub control لاي مغبار زمسل تول ونتاتاتو لنا غلز بالزربا يسر زخونه ابي احمد بزح نغرات ابيت جرانديو زخونه نفرت كنفرينادو مايك اب سباي بعلنا غنمصينادو ديكلر كنغبرينادو بزح نغرات كومتات يزاربيو يزاربنا ينبلنا تزارباناتو دما ابيلناي كن حد غزي دما مستو علي يدليو زي زخدو زلو منغدታት نعاتاتهم شفاي يغبرلهم I am not jealous or anything ማለት ዝገብርዎ ዘሎ نعاتاتهم كم نابنت ኢትዮጵያ ካባና ረህ ኢላ ደቡብ አፍሪካ ነራ ተተኸውን I would be very very happy حጉስ መሆን ከነራ በዚ አቢ ገረየዝ ብሎ ዘሎ ተደምሎ I wouldn't have a problem unfortunately እዚ ጎረቤት ሃገርናይ كل التكنولوجيا دما ناب ኤርትራ ዌፐናይዝ ክገብሮ ይዝደሊ كل تجيري اللي هو بس احنا لنا زبلو تكنولوجيات ناب ኤርትራ ከመጽዋር ክትቀመሉ ዝደሊ ስለዚህ እቲ ዝገብሮ ዘሎ ተበግሶታት አድቫንቴጅ ይቦም አለ ነው ቅድሜና እዚ አድቫንቴጅ እዚ ድማ ከም ኤርትራውያን መሕሳብ የድልዮ definitely ولا abተገዘ ለና ኤርትራውያን አይ መግኸውና ከም ግለሰብ ኮይንካ ሓሳብ ጥራይኻ ክትብ ትኽእል እምበር ካልእ ነገር ክትገብር ኣይትኽእልን ኢኻ ኣብቲ I know there's a حسابات كزارب كله بزح allergic زخونه رياتوتا تسدلي سوات الله معنا جن تطوع يكبلني always gonna say نعيكون كوين تسمعن ويون سبات كتك مخلي وي نحوار كم هجر رغميت كوزنا خلي زبلكو حسابات كم هب قطة بايكون because we need it قال نجر especially abs artificial intelligence كم community for example of America ناي technology community لنا ناي زي IT community ويقال لنا so it would be very very wise ابز حلفون ابناتي بلاتفورم نبعل ارمياس كالوت ኤርትራውያን አበይቲ አግራውያን አብ ላይቭ ስትሪም بسفيو تزراريبنا بعد دانيل تزراريبنا نيرنا እዚ ጉዳይ እዚ ሽቂልካ ክረኦ ዝግቦ ይኮነን ሰብ እዚ ወላኳ ሓተፍተፍ ይብል እንተሎ ዝገብሮ ዘሎ ተበግሶታት ዝገብሮም ዘሎ ሓደ ምዕባለታት ንዓና ጽባሕ ንጎ ሓደጋ ከይፈጥረልና ስጋት ያለና ስጋት ናተይ ድማ بتكنولوجي بتليفون بانك غيروم ويون بتليفون تتقيمهم زيتات دحان شللكا كتركبات خل نغرات ناتهم نغرات ابز غبرولو زلو اب تكنولوجي مور انفست ابز غبرولو زلو
and this guy እዚያ ጥራይ ስምዑ ለይ እዚያ እንተ ሰሚዕኩም ነገር ሓደ ፊቱ ከነታ ሓዛን ኸሊና ምክንያቱ ኣነ ዓይ ዘብለኒ ዘሎ እዚ ጉዳይ እዚ this guy is doing while እዚያ ራዩ ለይ ድሓን Kare cedak በር ቺኮነሪ ኢትዮጵያ ሰላም የለም ምክንያቱም ያለው መንግስት ለሰላም ፍላጎት እዚ ትሪእዎ ዘለኹም ኣብ ጋምቤላ እዩ እዚ ለንቀኔ ኣብ ጋምቤላ ከተማ ጋምቤላ ኣብ ሓደጋ ወሪድኩም ዘሎ እዩ ዝንገር ዘሎ ኣብ ልዕልቲ ኣብ ትግራይ ዝፍፀም ዘሎ ኣብ ልዕልቲ ኣብ ኦሮሚያ ዝፍፀም ዘሎ ኣብ ልዕልቲ ኣብ ኣምሓራ ዝግበር ዘሎ ኩናት ሰፊሕ ዝኾነ ኩናትን ዕግርግርን ብርሰትን እናተገበረሉ ከሎ እዚ ሰብ እዚ ኖርማል ሰብ ከም ዘይኮነ ኣነ ብዝያ ዝፈልጥ ዘለኹ ሂዝ ኖት አ ኖርማል ጋይ ኖርማል ሰብ ኣብ ገለ ድሓን ብመኪና ተጋጭዮም ወይ ብገለ ኮይኖም ገለ መይቶም ኣብ ዝበሃለሉ ዓዲ ውሕዳት ሰባት ዝመቱልካ ኮይኖም ድሓን ኣብ ሃገር ስለ ዝኾነ ሸለሊልካ ክኽያ ዝኽእል እዩ ትብል ክልል ዝኣክል ዝቃፀለሉ ዘሎ ሃገር ጋምቤላ ዝበሃል ክልል እዩ ወይ እውን ዓብ ቦታ እዩ ክልል ኣምሓራ ዝበዝሕ ህዝቢ ዝቕመጠሉ ህዝቢ ቦታ እዩ ኦሮሚያ ትክልል ናቱ መበቆል ዓዱ ማለት እዩ ብሙሉእ ወይ ዓብ ክፋል ናቱ ኣብ ሓደጋ ኣሎ ኣብ ክልል ሶማል ስቲል ብዙሕ ሽግራት እዩ ዘሎ ኣብ ካልእ ዞባታት ናቶም ድማ ተመሳሳሊ ከምዚ ዓይነት ፀገም ከለዎ ብፍፁም ዘይግድሶ ኣብ ትግራይ ድማ ግደፎ ናይ ትግራይ ከካልእ ኩሉ እዚ እናሃለዎ ኣብ ኣርቲፊሻል ኢንተሊጀንስ ኢንቨስት ይገብር ኣሎ ፅርግያታት ይሰርሕ ኣሎ ከም ኣብይ ኣሕመድ እንድሕር ኮንካ he doesn't care ሰብ እንታይ ይብሎ ሰብ እንታይ ይብል ካልኦት እንታይ ይብሎ ዝግደስ ሰብ ኣይኮነን ሰብ እዚ ምክንያቱ ብኮመን ሰንስ ክትሪኦ ከለካ ወላ እዚያ ዘረባ ስምዕዋ እዚያ ዘረባ ነዚያ ንዓይ ፅቡቅ ዝኾነ መልሲ ክትበኒ ትኽእል እያ ግን ስቲል ከም ኤርትራዊ ግን ኣቃሊልና ክንሪኦ ዘይብልና ኢና ኣብዚ ዲስከስ ክንገብር ካብቶም ዝፀሓፉ ርእቶታት ኣብ ካሊእ እውን ዝሪኦ ባዕሉ ተቀዳማይ ሚኒስተር እውን ኢልዎ ዝበሃል ኢትዮጵያ ደኺማ እያ ዝብል ገምጋም ስሑት ምዃኑ ይገልፅ እዮም شو بعلي فلت ኢትዮጵያ ደኺማ እያ ገለመለ ዝብል ኣብዚ እውን ብዙሕ ግዜ መምርራውን ስለ ዘቐርቦ እየ ማለት ዓዲ እዚኣ ትደክመላ ገለ ዝብል ነገራት ግልፂ እዩ ኮሱ ኣነ እንታይ እምን መስለካ ንሓንቲ ዓዲ መሰረታዊ ነገር ኢኮኖሚ ኢለ ዝኣምን ኢኮኖሚ ጥራሕ ዘይኮነስ ትዝርካዊ ኢኮኖሚ ንዜጋታት ከመይ ይጠቅምሎ ናይ ዘጋታት ረብሓት ኣይመስል እየ ዝብገስ ክርኢ ከለኹ ማለት እዩ ናይ ኢትዮጵያ ኢኮኖሚ ተደኺሙ እዩ ምድኻሙ ዝኾነ ኣካል ከይዱ እዚ ፈቲሹ ሃሰስ ኢሉ ዝርአ እዩ ናይ ኢኮኖሚ ልዑል ትሕትነት ሰማይን መሬትን እዩ እቲ ናይ ኢኮኖሚ መዋቅር እውን ኣብ መሬት ተመስረተ መሬት እናሸጠ እናቸብቸበ ቫልዩ ኣድ ብዘይገብር መልክዑ እዩ ዝንቀሳቐስ ሓደ እሱ እዩ ትምርዐየ ካልኣይቲ ፀጥታዊ ኩነታት እዩ ፎቶኻ ፀላእኻሲ እቲ ቁምቡላ ዝትኮስ ዘሎስ ብናፃ ከም ዘይመፅእ ትፈልጥ ኢኻ ዝተኣከበ ግብሪ እዩ ዝግዛእ ዘሎ ኣብ ኢንቨስትመንት ክውዕል ዝነበረ ማለት እዩ ተወሳኺ ስራሕ ዕድል ክፈጥር ዝነበረ ማለት እዩ ስለዚ ውግእ ብምህላው ባዕሉ ምድኻሚ ሎጂካሊ ኢትዮጵያ መግደፋ ካልኦት ዓበይቲ ዓዲ ዝበሃላ እውን ውግእ ዘዳኽመን ምዃኑ ግልፂ እዩ ስለዚ ብልፅግና ካብ ዝመፅእ ክሻብ እዚ ኣብ ኢትዮጵያ ውግእ ኣቋሪፆ ይፈልጥን ሕጂ እዛ ዘረባ ናይ ኣብርሃም ትክክለኛ ዘረባ እያ ናይ ኣቢ ካልኩሌሽን ከማ ኣይኮነት እንዳላ ናይ ኣቢ ካልኩሌሽን ህዝቢ ብዝሕ ህዝቢ ናቱ ንብረት ንወታደር ጥራይ ክጥቀመሉ ዝደሊ ውሑዳት ሰባት ኣብ ኣዲስ ኣበባ ናብቲ ናይ ምዕባለ ቦታታትን ተንዝርካበን ገንዘብ ናቱ ተንዝርካበን ኣብኣ ኢንቨስት ይገብረን ኣሎ ስለምንታይ ኣብቲ ካልእ ዝግድሶ ሰብ ኣይኮነን ሰብ ይሙት ወላ ገለመለ ዝግድሶ ሰብ ከም ዘይኮነ ርኢና ኣለና ኣብ ርሑቕ ገጠራት ዘሎ ሕክምና ክረክብ ድዩ ትምህርቲ ክረክብ ድዩ ዝግድሶ ሰብ ኣይኮነን እስዋይ ድማ ኖርማል ሰብ ኣይኮነን ዝብለኩም ዘለኹ እዚ ኖርማል ሰብ ኣይኮነን ስለዚ እንታይ ዝገብር ዘሎ ነተን ዝርካበን ገንዘብ ኣብ ሓንቲ ቦታ ኮንሰንትሬትድ ዝኾነ ነገር ብምግባር ዝርአ ነገር ገይሩ ኣሎ ማንም ዝኽዕዶ ኣይኮነ ዝርአ ነገር ገይሩ ኣሎ እቲ ኣነ ከም ስግኣት ክረኣየኒ ዝኽእል ናይዚ ዝብሎ እንታይ እዩ ነተን ዝርካበን ገንዘብ ንሓደጋ ንመፍጠር ክጥቀመለን ስለ ዝኽእል እዚ ዝገብሮ ዘሎ ነገራት ንገለገለ ኣድቫንቴጅስ ክቦ ስለ ዝኽእል ኣብዚ ነገር እዚ ንሕና ተበግሶታት ንዕኡ ክንቃወም ኢልና ዘይኮና ልክዕ ናይ ህንድን ፓኪስታንን ጌርኩም ዘክርዎ ናይ መወዳእታ ኣብነት ናተይሰ ህንድን ፓኪስታንን ኩሉ ግዜ ተተፋነንቲ ሃገራት እዩ ህንዲ ኒኩለር ምስ ገበረት ኣብ ውሽጢ ሓፂር ግዜ ፓኪስታን ድማ ኒኩለራዊ ፈተነ ገይራ ዋይ ክልትየን
ኣዝየን ተጻረርቲ ሃገራት ስለ ዝኾና ናይ ህንዲ ኒውክለር ምግባር ንፓኪስታን ሓደጋ ስለ ዝኾነ simple as that ስለዚ ንሕና ነዚ ነገር እዚ ኢትዮጵያ ትገብሮ ዘላ ገለመለ ይኩን ኢትዮጵያ ትገብሮ ንዓና ሓደጋ ከምፃልና ዝኽእል ስለ ዝኾነ ሸለል ተባሂሉ ክረአ ዝግቦ ዘይኮነ ማዕርዩ ልዕልዩ ምግያይ ዘድልዮ ነገር ኮይኑ ክስማዓና ንቡር ኮይኑ ይስማዓኒ ዝኻ ፍርሂ ንኸነምፅእ ወይ ገለ ኢልና ይኮንና ስለዚ በዚያ ዓይኒ ርኢና I hope መንግስቲ ኤርትራ ኣብ 2026 ብዛዕባ እዚ ናይ AI ድዩ ናይ ካል ቴክኖሎጂታት ዓብ ተበግሶ ክወስድ ይውሰድ ህሉ ኸውን ተስፋ ይገብር ዓብ ተበግሶ ገይሩ ኣብዛ ቻነላተይ ድማ ዓብይ ለኽዛረበሉ ተስፋ ይገብር ንቐፅል Seismic reordering of U.S. defense priorities, as in it looks like the U.S. is preparing for war against Venezuela. The U.S. has already put more than a dozen warships and 15,000 troops in the region. The U.S. military has been spooling up for months now. In the Caribbean right now, American destroyers, guided missile cruisers, fighter jets, and at least one nuclear-powered attack submarine. ከም ንሪኦ ዘለና ኣሜሪካ ንቬኔዙዌላ ማእስያ ክትሃርማ ዝብል ዘረባ ዳርጋ ነቲ ሚድያ ኣመና ኣሻቂልዎ ዘሎን ቢዚ ገይርዎ ዘሎን ኩነታት ኮይኑ ኣሎ and this is I think every day እቲ ሚድያ extensively cover ዝገብሮ ዘሎ እዚ ጉዳይ እዚ ስለምንታይ ከምኡ ኮይኑ እንድሕሪልካ ድማ ዶናልድ ትራምፕ ዋላ እኳ እቲ መንግስቲ ናይ ኣሜሪካ ዋላ እቲ ባይቶ ናይቲ ኣሜሪካ ነቲ ዶናልድ ትራምፕ ዝገብሮ ዘሎና ቬኔዙዌላ ይቃወምዎን ኣንጻሩ ይዛረቡ እንተለዉ ንዶናልድ ትራምፕ ግን ጠጠው ዘብልዎ ምክንያት ጠጠው ከብልዎ ዝኽኣሉ ይመስሉን እዮም ምክንያቱ ካብ መዓልቲ ናብ መዓልቲ መራኽብ ዝስምዕዎ እጅ Barbados, and a US helicopter descends. This was the second seizure of a tanker carrying Venezuelan oil, and the same weekend, US officials said they'd intercepted a third. President Trump had promised a blockade of sanctioned oil tankers, and this is what it looks like on the high seas, even if the second ship seized wasn't on the sanctioned list. There is precedence in seizing illegal. እዚ ትሪእዎ ዘለኹም ሩይ ዝኾነ ስርቂ ናይ ታንከርስ ናይ ነዳዲ ዘንቀሳቀሳ መራኽብ ናይ ቬኔዙዌላ ኢና ንርኢ ዘለና ኣብቲ ሃይሲስ ኣብቲ ውሽጢ ባሕሪ ድንቀሳቀሳ ዘለዋ ሓይሊ ባሕሪ ናይ ኣሜሪካ እናኸደ ከርዲኑ ይሕዘን ከምዚ ኣብ ቀይሕ ባሕሪ ናይ ሑቲ ግብረ ሽበራውያን መራኽብ ዝገብርዎን ዝነበሩ ኢሎም ከም ግብረ ሽበራ ንጎም ምሸትን ሚድያ ዝዛረበ ዝነበረ ኣሜሪካ ግብረ ሽበራ ክትገብር ካላ ግን ዝዛረብ ሓይሊ የለን እዚ ድማ ናይ ባሓቂ ዝሕዝን ታሪክ ኢና ንርኢ ዘለና ግን ኣሜሪካ ትገብሮ ኩሉ እቲ ሚድያ ሓደ ሪፖርት ኣይገብሮኒ ካልኣይ ድማ ኣሜሪካ ሒዛቶም ከም ትሰርቆ ከም ዘላን ትዘምቶ ከም ዘላን ዝኾነ ይኹን ሕጋዊ ቅቡልነት ዘይብሉ ስራሕ ትገብር ከም ዘላን ኣይዛረብን እቲ ሚድያ እዚ ኸ ሓደ ዓይነት ሙዚቃ ዘለዎ ሚድያ ኢና ንፈልጥ እቲ ሚድያ ሑቲ ክገብርዎ ከለዉ ግብረ ሽበራን ስርቅን ዘይሕጋዊ ተግባርን ብትክክል ድማ ከምኡ ዘይናትካ መሓዝ ኣሜሪካ ክትገብሮ ከላ ግን ከም ቃላት ልስልስ ብዝበለ ኣሜሪካ ናይ ቬኔዙዌላ መራኽብ ሒዛቶ ተቆፃፂራቶ እምበር ሰሪቃቶ ግብረ ሽበራዊ መጥቃዕቲ ጌራ ገላ ይብሉን እዮም ግብረ ሽበራ እዚ ዝኾነ እዛ መርከብ ሕጂ እዛ ታንከር እዚኣ ካልኦይቲ ሳልሰይቲ እውን ከም ኣይገብሩ ኣለዉ እዚኣተን ከዓ ኣብቲ ናይ እገዳ ሊስት እውን ዘይነበራየን እዮም ዝብሉ ዘለዉ ስለዚ ሩይ ዝኾነ በቃ ብክሳትካ ብጎረሮኻ ንመሓዝ ነቲ ናይ ማዱሮ ስርዓት ረጂም ቸንጅ ንክገብሩ ኣብይዎም ስለ ዘሎ ብጎረሮ ሒዞም በቃ ከይፈተወ ንክቕይርዎ ዝገብርዎ ዘሎ ተበግሶ ኢና ንርኢ ዘለና ንምንታይ ከም ትገብር ኣለኻ ምስ በለዎም ዶናልድ ትራምፕ ድማ እንታይ ኢልዎም ነይሩ ትዝክርዋ ትኾኑ ኢኹም እዚኣ ስምዕዋ ኣብዚኣ ዶናልድ ትራምፕ ባዕሉ ክነብሩ It says what now it sounds like oil. Our company's down and we want it back. So the US ነዳዲ ናትና ወሲዶምልና ኣለዉ ይብላል ነዳዲ ናይ ቬኔዙዌላ ቬኔዙዌላ ወሲዶምልና እዩ ዝብል ዶናልድ ትራምፕ ከይሓፍረ እንታይ ማለት እዩ ዋላ ሓንቲ ምክንያት የብለይን ስርዓት ቀይረ ነቲ ሃብቲ ክቋፀሮ ስለ ዘለኹ እየ ዝብል ዘሎ well this is what we see ወላ ሓንቲ ዘከራኽ ነገር የብሉን ናይ ጣልያን ፕራይም ሚኒስተር ለንቀነ በዚ ናይ ኣሜሪካ ካይዳ ካብኡ ተበጊሳ ያኮም ኢላ ክብል ኣይክልኒ ግን ሓንቲ ኣገዳሲ ዘረባ ተዛሪባ እስከንሽ ስምዖ ቶም ጣልያን ትሰምዑ ድማ ዝያዳ ስምዖ እስከንሽ tutto. Da qualche giorno ci sono valutazioni molto allarmate perché Donald Trump ha detto in maniera diciamo più decisa, ecco, dei precedenti presidenti americani che gli Stati Uniti intendono disimpegnarsi dal vecchio continente e che quindi gli europei devono organizzarsi per essere in grado di difendersi da soli. Che dire? Buongiorno Europa. Buongiorno. Per 80 anni
abbiamo appaltato la nostra sicurezza agli Stati Uniti d'America pensando che questo giorno non sarebbe arrivato, ma soprattutto fingendo che fosse gratis, solo che non lo era. C'era un prezzo da pagare e si chiama condizionamento. L'ho detto 1000 volte, la libertà ha un prezzo. جورجيا ميلوني كم تريوا زلهم أب مراحت كاب أوروبا زلوا بحزب دقف زلوا دحن زخون دقف زلوا مراحت تخينا جورجيا ميلونيا كطبعا إيطاليا عندما كاب نسات مت تماحيش مرايت بلاشون أنت أتبل دلا أوروبا Good morning أوروبا كم يعديركم دحن دلهم 8 عمت security ناتكم ناب أمريكا وحفكم وأزقعكم كم زي بتروحوا تنبروا زلهم كينكم عكس تقبرون يركم مزي security ناتنا أمريكا بتروحوا تقبرنا زلا غيرنا نعو قديفنا يو كومون خنقبر ألا ما ميدومنا يوم condition ديوم غيرومنا تولالا مغنياتو حارة خوين كمنبار بناس أخوين يفلتني حارنت واقال له وخلق زي نحارنت بناس منبار أي كألن يتولالا إحنا قل وتحضرات يبلنا security يبلنا هايلي يبلنا قلي يبلنا أمريكا سلت علينا زلا ترانكويلو ندق سنيرنا ويل كابدك أساس برابر كنتات مسيلو أم بونجورنو أوروبا تقولوا تنسوا أبينيركم منين دونالد ترامب تقريبا نالكا أفقد أخي باغتي منين من بالا يكون 8 عمد security ناتكا ناب أمريكا وقحيف كايو بتروحوا كم تنبر دلها وين كاتنبر نيركا ويل time has changed أمريكا أبناتا حقرا وربحا نقل أغدي ما كتكدو اللي تخل مقدمة سيو أوروبا أرما أبتك أدامنا ناتا ناتي نا أمريكا حقرا وربحا سلزي اللي أمريكا نيروبا تنتينو ما نبتزاقدو سن قدايك خديو هنا كابدك سنزلنا تبلابدنا قداينا بعلنا كنسر حالو زقبايا مزلو so this is actually a strong statement جورجيا ميلوني probably كابتن من أوروبا إليت أي تفلني عقل كابو نابو calculate زخون زربايات زرب يا زربا زي حجتها لدونالد ترامب زقبرو زلو يقبلوا له خصبو قبرنا تبلي لنا دونالد ترامب ربحو يقبر له نحن انت نقبر لنا لا تحتم ولا أوروبا سلازي منغو دي اتخيد أفتا منغو كنت تدمع كبزات ريوا زلهم أبي أوروبا جلسب يا حق الله يقبل بوغن أمريكا رما صبو قبرت حق الله يزبل سلازي كاب كلتيو صبو دقف تركب الله سلازي نحنا تليان كابو نابو كاب على الفرنسان انجليزن بزفله دحان زخونه سكيورتي نيرنا ويون انتو وحده قدايناتنا ايقو حفنا نيرنا مهنياتو نحنا كل جزء تفريدم ناتنا نتناتنا كونتات ملو بملو كان ركبو دليت هاي نبرنان يوم زبلو زلو بحفش انت تبدا نسا اوروبا قدايا بعلى تركيبا كتسرح كتكل علوها واقال لو وتحضراو قلص مهنات ربحا سلو زلو يكم كانت قبره قديتا سلو زخوني سلازي نعو قريفنا فقدوا سوشيال ويلفيرن قال مالا نخدو زنبرنا حجي قريفنا تمليسنا نتكبيت زخون عقبت كنسرحو خنكلها لنا بمبال تزاريب على زخا أوروبا أبكبيت زخونه بده هو أبزلات لو جزء من البعض بأوروبا قالت تصابعتي كم تعلق كم زخل فلوتي جن أدين في الداي نساء كل جزء أمونغو كيدا يا تزارب أبزي تبلوزلا we have always preferred expensive freedom هنا كل جزء تي فري وين كان أخذ نبر وقال له حسور هيكونه كبر كله جن كنت قبر أخذ كلا لك مهنياتو نتي حارنت كازمتن وتهدراو قلص انت زي بلكا مغابريا نخد كون زلو تقولو زلا على سلو زخونه نغزيو كتعما كايل كمغابريا تكون تخل لحوارغن عب واغا يزخفلكا اوروبا دما از حج مصينا يزلنا كونتات نعنا نعو زغهد حقيو كاب حج دما اكن منين نبل تنسينا نتكونتاتنا تركيبنا زحيله اوروبان زحيله طليانن كنا نصالنا تبلو مالا قدلا كوي داك نبلو نخل كم بعلي ارترا عب بدو غتيمون نهاجراو دحناتن كو حز خلص قمتات وزوزدالو زنبرا انصار يرترا دسلفا زنبرا هاجرات ينزي سلمتا يرترا اغلغلوت الله سلمتا سراويت تقبرنا بلا 10 غزي خصني راه مغنيات يرترا كتفاز دل حيل اب افنጫ كوفيل سلوزلو ስለዚህ ኤርትራ ምርጫ ኣብ ዘይነበረትላ ትገብሮ ዝነበረት ሎምን ሳቶም ተረዲዎም ናብ ገጾም ክኸዱ ለና well again time has changed ይባሃል ኣብዚ ኻንሽ ክንሰመስክ for an exclusive interview. He, of course, served as Secretary of State under President Joe Biden. Welcome, Tony. Pleasure to have you on. Very great to be here. So I know you're going to tell me that, you don't like what's been happening under the Trump administration, but tell me, of all the things that have happened this year, what is the thing that you think is likely to leave the most lasting effect? كم تري ولا لهم زي أنتوني بلينكن أب زبنة جو بايدن أما حضرنا يتهاجر زنبرة ويونا ناشنال منيستر قدرت وصاينا أمريكا زنبرة لذي ويحوان زعبون زارم لأن كاب سلطانه كاب زلت أفيني يرتملي سلو
دونالد ترامب كابز مت كابز جبرو اتزعبيه نطب مغيرو خفتر خلي تبلو اسكن جرنا هاي بلو. What is the thing that you think will reverberate? I think we've got two challenges with the administration's approach. One is the one that you just talked about, and it's in the national security strategy, and it reflects the worldview that they're bringing to what they're doing. Fareed, I worked on national security strategy during the Clinton administration, during the Obama administration, during the Biden administration. We used to joke that rarely have so many worked so long on a document to be read by so few. This is maybe the one exception, and it's gotten a lot of attention. But this worldview that takes us away from what had been the animating principles of our foreign policy for 80 years, with lots of mistakes along the way, but a basic foundational premise that enlightened self-interest was the way to go, that the success and strength of other countries could be our own, and that the investments that we made in that would redound. كايزبل زلو بحتر زبالة أنوع زبالة زرباني دزارب دونالد ترامب زقبرو زلو كنتات أبزياد زبالات رئيس مؤامو. With spheres of influence. I understand the motivation for it, but I worry the United States, Russia, China, with spheres of influence. I understand the motivation for it, but I worry very much where it leads, because you're a student of history. So am I. እንታይ ዝብል ሰለስተ ሓይልታት ኣለዋ ኣብዚ እዋን እዚ ሳትን ድማ ኣሜሪካ ቻይና ራሽያን ኣሜሪካ ኣብ ድሕና ዝነበርናሉ ነዊሕ ዓመታት ኣብቲ ናሽናል ሴኪሪቲ ክሰርሕ ከለኹ ንገብሮ ዝነበርና ብዙሓት ሃገራት ኣብ ጎንና ጌርና ንቻይና ንራሽያን ከነነፅለንን ክንቅርቅረንን እዩ ትመደብ ነይሩ ኣብዚ ድማ ብዙሕ ኢንቨስትመንት ጌርና ኢና ምስ ኤውሮጳ ምስ ካልኦት ኮይና ነዚ ኩሉ ዶናልድ ትራምፕ የፍርሶ ኣሎ እዚ ድማ ንኣሜሪካ ንሓዋሩ ናብቲ ውድድር እቲ ቅድሚት ንኸይትመፅእ ድሕሪት የትርፋ ኣሎ እዚ ከዓ ፈፂምካ ብቓላት ክትገልፆ ዘይትኽእል ጌጋን ስሕተትን እዩ እናበለ ይትገልፅ ብናቱ ኣረዳድኣ እቲ ኣብ ራሽያ ዝግበር ዝነበረ ኩናት ክቕፅል ነይርዎ ራሽያ ክትዳኸም ነይርዋ ንዩክሬን ብኩሉ ክንሕግዛ ነርና ኩሉ ጌርና ንራሽያ ዳኺምና ሽዑ ናብ ቻይና ድማ ነቲ ኳዶ ገሎዶ ናበሉ ዝገብርዎ ዝነበረ ድራማታት ክንቅፅሎ ነርና እዩ ዝብል ዘሎ ብሓፈሻ ኩሉ ዶናልድ ትራምፕ ዝገብሮ ዘሎ ነቲ ንነዊሕ ዓመታት ዝሃነፅናዮ የፍርሶ ኣሎ ጥራይ ዘይኮነሲ ንቻይና ድማ ንኽትውንጨፍ ዕድል ይህባሉ እዩ ዝብል ወል ቻይና ዕድል ይህባሎ እንተኢልካ ትኽክል ቻይና ነቲ ዘለኩም ኩነታት ርያ ኩሉ ግዜ ገዲፋትኩም ንሳቶም ብወታደራዊ ዓይኒ ንቻይና ከጨናንቕዋ ከም ዝትሪእዎ ዘለኹም ever U.S. weapons sale to Taiwan worth over $11 billion. It's the second such deal under the current Trump administration, and it's likely to further strain relations between the U.S. and China. Beijing is ramping up military and diplomatic pressure on Taiwan, which China claims as its own territory. So እንታይ እዮም ዝብሉ ዘለዉ ናይ 11 ቢልዮን ዝኸውን ኣፅዋር ናብ ታይዋን ክሸይጥ ምዃኑ ኣሜሪካ ክዝረብ ቀኒዩ ኣሎ ብግምት ኣሉ ንሳቶም ካብ ቬኔዙዌላ መራኸቢ ይሰርቁ ነዳድናታ ክሰርቁ ይፍትኑ ናብ ታይዋን ኣፅዋር ይህቡ ንቻይና ምንታን ክቕርቅሩ ቻይና እንታይ ጌራ ኢሎም ከይዛረቡ ዘስምዑ እስኪ For decades, the Three Gorges Dam has stood as a symbol of China's engineering might. A project so vast that NASA said it measurably altered the Earth's rotation, making days 0.06 microseconds long. ቻይና ድማ ንኹላ ኣሜሪካ ብኸመይ እያ ትእምና መሲልኩም ኣብ ታሪክ ናይ ዓለምና ገለ ካብቶም ዝዓበዩ ዲጋታት ትሰርሓላ እዚ ዲጋ እዚ ጥራይሲ ዓዲ እንግሊዝ ወይ ዋላ ለንደን ሙሉእ ክትጥቀመሉ ትኽእል ዓቐን ናይ ፓወር ናይ ፀዓት ከመንጩ ዝኽእል እዩ ብኻልእ ዘራርባ ነዚ ዲጋ እዚ ከም ሓደ ዓብዪ ናይ ዓለምና ፀገም ገይሮም እቲ ብሉምበርግ ዶካል ሚድያ ናቶም ብዛዕቡ ክዛረቡ ሰሚዕና ናይ ካልእ ሃገር ክሰርቁ ከለዉ ንብሩ ቻይና ብዓዶም ኣብ ሃገሮም ዲጋ ንፀዓት ዝኸውን ዲጋ ኩሉ ግዜ ናይ ማይ ፀገም ኣይፈጥርን እዩ ምክንያቱ ነቲ ማይ ኣኪቡ ከም ዝኸይድ እዩ ዝገብሮ ካብቲ መንጫዕጫዕታ ኢኻ ኤሌክትሪክ ተመንጩ ናይ ሕርሻ ዲጋ ትገብሮ እያ ነቲ ማይን ነቲ ገለን ስለ ዝዓሊ ከዛርብ ክእሉ እዚ ግን ናይ ፓወር ቻይና ድማ ኣብዚ እዋን እዚ 3 ዕፅፊ ፀዓት ናይ ኣሜሪካ ከተመንጩ ትኽእል ኢሎማ ካብቲ ኩሉ ኣሜሪካ ከተመንጭዎ ትኽእል ከባቢ 1 ገለ ቴራባይት ወላና ቴራ ጊጋዎት ገለ ዝበሃል 3 ዕፅፊ ናቱ ክትገብር ከም ትኽእል ለንቀነ ኢሎን ማስክ ሼር ገይርዎ ነይሩ ስለዚ እንታይ ማለት እዩ ናይ ብሓቂ ኣሜሪካ ኣብ ዲስኣድቫንቴጅ ከም ዘላን ቻይና ድማ መመሊሳ ገዲፋቶም ትኸይድ ከም ዘላን እዮም ዝነግሩ ስኻ እንታይ ዘርእየካ ቻይና ይስ ኩሉ ፀጋታታ ኣብ ውሽጢ ሃገራት ቻይና ግሬት ንኽትከውን ዓባይ ቻይና ንኽትከውን ሃገራት ምውራር የድልየናን እዩ ኣብ ውሽጢ ዓድና ንግቦታትና ንወሓይዝና ንጎላጉልና ንባሕርና ንኩሉ ክንጥቀመሉ ኣለና ብምባል ናይ ኢንጂነሪንግ ማርቨል ዝኾነ ዲጋ ኣብ ታሪክ ተራእዩ ዘይፍለጥ እዮም ዝሃንፁ ዘለዉ እዚ ዲጋ እዚ ድማ ንኣሜሪካ ከም ስግኣት ይርእይዎ ኣለዉ ናይ ብሓቂ ዘገርም ባት ኣገን ቻይና ኣብ ነፍሶም ኣተኪሮም እዮም ዝኸዱ ዘለዉ ኣሜሪካ ግን ንካልኦት ክሓፅሩ ንካልኦት ክሃርሙ ንካልኦት ከጨናንቑ ክወሩ ክግብቱ ኢና ንርኢ ዘለና ክሬዚ በት ትሩ ናይ መወዳእታ በዚያ ኣገዳሲት ሓበሬታ ጌርና ክንውድእ
No task is to me, no task is beneath me because remember, I used to be a dishwasher and I mean that. I used to clean toilets. I mean, I cleaned a lot of toilets. I've cleaned more toilets than all of you combined. and some of them just can't unsee. I don't know what to tell you. That's life. And so you can't show me a task that's beneath me. Now I'm not doing it. استريو ዘለኹም ናይ ዓለምና ዝኸበረት ካምፓኒ ኤንቪዲያ ንትበሃል ካምፓኒ ሲኢኦ ናታ መስራቲ ናታን ሲኢኦ ናታን እዩ እንታይ ዝብል ዘሎ ዝኾነ ይኹን ስራሕ ኣብ ካምፓኒ ናተይ ትሕተይ ኮይኑ ይስምዓንን ኢሉ ኩሉ ዓይነት ስራሕ ምክንያቱ ነዛ ካምፓኒ እዚኣ ቅድሚ ምምስራተይ ሰራሕተኛ ናይ ጣዋሉን ሽቃቅን ደፅሪ ሰብ እየ ነይረ ነዊሕ ዓመታት ድማ ውሰሪሐ ክንዳ ኣብቲ ኮንፈረንስ ዘለኹም ክንዳ ሽቃቅ ደፅሪ የለን ኣነ ዝረኣኾ እውን ዝረኣየ የለን ነታናቱ እዛ ቪድዮ እዚኣ ካብ መን የረኺብያስኪ ኢሎን ማስክ ሸር ገይርዋ this is the way ብከምዚ ናብ ዕብየት ገፅካ ትመፅእ ንላዕሊ ገፅካ ንክትመፅእ ሽቃቅ ኣፅሪኻ ድዩ ቬትሮ ወልዊልካ ድዩ ገዛ ኣፅሪኻ ድዩ ኣበይ ትብገስ ብዘየገድስ ኣብ ገለ ነጥቢ ተበጊስካ ካብኡ ንላዕሊ ክትከይድ ኣለካ እዮም ዝብሉኻ ስለዚ ኣብ ፅሬት ትሰርሕ ዘለኻ ኣብ ትሑት ደረጃ ናይ ስራሕ ኣለኹ ትብል ዘለኻ እዞም ናይ ዓለምና ዝዓበዩ ካምፓኒታት ዝመርሑን ዝመስረቱን ኢሎን ማስክ ይኹን እዚኣቶም ንባዕሎም ኣብኮም ይሰርሑ ነይሮም ስለዚ ተስፋ ይትቁረፅ ጥራይ እታ ዘለኻያ ሓንቲ ክፋል ናይ ስካላያ ታሕተወይቲ ክፋል ስካላያ ኣብ ኣጠጠዋይ ትበል ንላዕሊ ገፅካ ክትረግፅ ፈትን ንላዕሊ ገፅካ እናደየብካ ፈትን እዮም ዝብሉካ ዘለዉ እዚ እቲ ምኽሪ ካብዚኣቶም ክንረኽቦ ንኽእል ንቐፅል ብልጽግናው አገዛዝ በአማራ ክልል በአንድ ስፍራ ላይ ተከታታይ የድሮን ድብደባን ፈጸመ። ርዕሰ መስተዳድሩና ባለስልጣኑ ቁጥሮች መካከል ሰፊ ልዩነት ተፈጥሯል። የክልሉ የጸጥታ ኃይሎች ከስምሬት መጥፋታቸውም ተገልጿል። የ4 ኪሎ አገዛዝ በአማራ ክልል እያደረገ ያለው ውጊያ ሰሞነኛ መልክ ፕሮፓጋንዳ ብቻ አይደለም። የድሮን ጥቃት፣ የሌሊት ዘመቻና ወደ ፋኖ ኃይሎች የሚደረግ ስምሬት ጭምር እንጂ። ትናንት ምሽት በምዕራብ ጎጃም ዞን ሰከላ ወረዳ በተለምዶ አቁ ተብሎ በሚጠራው ስፍራ የነበረው የሌሊት ዘመቻና የድሮን ጥቃትም ለዚህ በአብነት የሚጠቀስ ነው። በቀጠናው አንበስ ጋማና ፈንድቃ ድልድይ ተብሎ ከምትሪ ወደለኹም አብይ አሕመድ ኣብ ልዕሊ ፋኖ ከምኡውን ኣብ ክልል ኣምሓራ ዓብ ውግእ የካይድ ከም ዘሎ እዩ ዝንገር ዘሎ እዚ ኸ ኣለዋ ንዝብለን ድሮናት ተን ዝምክሓለን ድሮናት እውን እንትኾና ኣብ ዕዮ የውዕለን ከም ዘሎን ብኡ ገይሩ ገጅፍ ኩናት የካይድ ከም ዘሎን ንፋኖ ድማ ብዙሕ ፋኖ ንቐትል ኣለና ንስዕሮ ኣለና ዝብል ፕሮፓጋንዳ ድማ ብዝሰፍሐ መልክዕ ክዛረቡ ዝስማዕ ዘሎ እዚ ኸ እንታይ ዘርእየካ በታ ሓደ ሰላም ገይረ እናበለ ክፍክር ከሎ ኣብ ባህረ ዳር ሰላም ገይረ ዝብለሉ ኩነታት ክረአ ከሎ በቲ ሓደ ድማ ገጅፍ ኩናት ብፍላይ ኣብ ለይቲ ለይቲ ዝግበር ዘሎ መጥቃዕቲ የካይድ ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ነቲ ናይ ፋኖ ምንቅስቃሳት ኣፀቢቑ ንምድኻሙ እንተኸይሉ ድማ ንምስዓሩ ኩሉ ዝከኣሎ ይገብር ከም ዘሎ እዚ ኸ ኣብ ጎጃም ኣሎ ኣብ ደቡብ ወሎ ኣሎ ሰሜን ወሎ ኣሎ ካልእ እውን ኣብ ዝተፈላለዩ ቦታታት እውን ኣብ ካልእ ቦታታት ናይ ኣምሓራ እውን የካይድ ከም ዘሎ እዩ ዝንገር ንሳቶም እቲ መንግስቲ እውን ተገራጫዊ ሓሳባት የውፅእ ከም ዘሎን ብዙሓት ዕጡቃት ከም ዝቐተለ እዩ ዝነግር ከም ዝማረኸባ እዚ ኮንፍሊክቲንግ ፊገርስ ኦም ፋኖ ሳረንደርስ እቲ ናይ ክልል ኣምሓራ 27,000 ማሪኽና ክብል ከሎ እቲ ናይቲ ቢሮ ሰላምን ገለን ዝብልዎ ፀጥታን ሰላምን ዝብልዎ ድማ 15,000 ይብል ስለዚ ተገራጫዊ ሓበሬታ ይህቡ ከም ዘለውን ብሓፈሻ እቲ ኩናት ናብ ክልል ኣምሓራ ዘሎ ብዝበርትዕ መልክዕ ይቕፅል ከም ዘሎ እዩ ዝንገር ዘሎ እንደ ያ ኣሚን ኣብይ ኣሕመድ ናይ ሰላም ሓይሊ ወይ እውን ብዛዕባ ሰላም ክዛረብ ከሎ ሰላም ዝበሃል ከም ኣማራፂ ከም ዘረባ ዝጥቀመሉ እምበር ንሰላም ኣትኪሉ ክንቀሳቀስ ዝኽእል ከም ዘይኮነ እዩ ዝንገር ዘሎ ምናልባት ናብ ትግራይ ዝግበር ዘሎ ፕሮፓጋንዳ እናሓየል ኣብ ዝኸደሉ ዘሎ ነዚ ኩነታት እዚ ዋላቶም ናቱ ፕሮፓጋንዲስትስ እውን ብዝተፈላለየ መንገዲ ምስ ኤርትራ ተሓይዞም ይዛረብዎ እዮም ሁለተኛ በፋኖ ማስረሻ ሰጤ ከኤርትራ ጋር ከሻቢያ ጋር ያለን ግንኙነት ግልጽ ነው ሻቢያ ዋነኛ ካፕቴን ነው የዚህ አማራ ክልል ያለው ቀውስ የሚል ነገር ነው የእርሳቸው የድርጅት አባል የሆነ እስክንድር ነጋ እንግዲህ ሊቀመንበሩ ነው የአፋን ሊቀመንበር አንድ የሰጠው ኢንተርቪው ነበረ ምን ብለዋል እነሱ እንደማይጠላ ነው ማለት ከኤርትራ ጋር ያለውን አሊያንስ እንደማይጠላ ነገር ግን እስካሁን ኤርትራዎች ፍላጎት አላሳዩንም የሚል ነገር አስቀምጧል ፍላጎት አላሳዩንም that means ፍላጎት ቢያሳዩ በእነ እስክንድር
ዘንድ ወይም ደግሞ በሌላው የፋኖ አደረጃጀት ከኤርትራ ጋር አሊያንስ መፍጠሩ የሚጠበቅ ነው። ኤርትራም ደግሞ ኮንዲሲቭ ኢንቫይሮንመንቱን ካገኘ አሊያንስ ክሬት ለማድረግ የሚችልበት ኮንዲሲቭ ኢንቫይሮንመንት ካገኘ ዘው ብሎ እንደሚገባ ያስታውቃል። ሕጂ ትዘረባናቶም በዓል እኳ ይድምለስ ዘሎ ኤርትራ ክሳብ ሕጂ ምስ ፋኖ ትሰርሓላ ኢሎም መውዓሊ መስተይቡን ገይሮም የምሶ ዋላ እውን ናብ ዩናይትድ ኔሽንስ እውን ተዳበሰ ዲዶም እዮም። ከም ንሪኦ ዘለና ግን እንታይ ዝብል ዘሎ ኤርትራ ምስ ፋኖ ትሰርሕ ከም ዘላ ዝኾነ ጭብጢ የለን። ዋላ እውን እቲ እስክንድር ነጋ ከም ዝብሎ ዘሎ ኦፕነስ ቱ አላያንስ ቱ ኤርትራ ምስ ኤርትራ ንክሰርሑ ድልውነት ከም ዘለዎም ይገልጽ እዮም። ኤርትራ ግን መልሲ ኣይሃበትን። ኤርትራ ምስኣቶም ክሰርሕ ከም ትደሊ ሓደ ጭቡጥ ዝኾነ መርኣያ ኣይተገበረን። ስለዚ እንታይ ማለት እዩ? ብኻልእ ኣዘራርባ ኤርትራ ኣብ ጉዳይ ናይ ኢትዮጵያ ኢዳ ክትቱ ድሌት የብላን። እዚ ኩሉ ኣብ ክልል ኣምሓራ ዝግበር ዘሎ ድማ ፋኖ በይኒ እዩ ዝዝክረኩም ዘሎ ኢት ሃዝ ናቲንግ ቱ ዱ ምስ ኤርትራ ርክብ ከም ዘይብሉ እዩ። እዚ ነገር እዚ ኤርትራ ኦፍኮርስ ኣብ ሚድያታት ናታይ ትገልፆን እያ። ኣብ ጉዳይ ናይ ኢትዮጵያ ኢድ የብላን ኢላ ይትገልፅን እያ። ሜይቢ ክትገልፅ እውን ኣይትግደድን እያ። ግን ኤርትራ ስለዘይ ተዛረበት ግን ብዛዕባ ኤርትራ ምዝራብ ጠጠው ይብል ማለት ኣይኮነን። ዩ ጀስት ቴል ሚ ኤርትራ እንታይ ክትገብር ከም ዘለዋ እውን ከቢድ እዩ። እንተተዛረበት ኣብቲ ዝግብኦ ቦታታት ትምልስ እያ። ኣበርቲ ዓለቲ ብልፅግና ፓርቲ ትምልሰሉ እያ። ንህዝቢ ኢትዮጵያ ዘይኮነስ ነቲ ብልፅግና ታርጌት ጌራ ከማን ምስቲ ብልፅግና ናይ ኢትዮጵያውያን ከይተናገር ኢሎም ፖተምኪን ፓርቲ ነቲ ብልፅግና ናይ ኣቢ ካልእ ሳጓ ብምሃብ ናይ ብልጭልጭ ፓርቲ ብምባል ንዕኡ ብታርጌት ዝኾነ መንገዲ ናብኡ ጥራያ ትምልስ ዘላ። ግን ከም ንሪኦ ዘለና ዝገበርናየን ዘይገበርናየን 10 ግዜ ኣርቲክልስና ፀሓፍካ በቲ ገለ እናበሉ እቲ ምዕራባዊ ሚድያ ድማ ነቲ ናቶም ኣርቲክልስ ከም መመንጨው ሬፈረንስ እናተጠቀመ ሸንኮለል እዩ ዝገብሮ። ድሕሪ ዝተወሰነ ተሓሶት ምስ ተደጋገመ ድማ ከም ሓቂ ኮይኑ ክዝረብ ትሰምዖ ማለት እዩ። ስለዚ እቲ ንሪኦ ዘለና ኤርትራ ኣብቲ ጉዳይ እቲ ኢዳ ክትእቱ ከም ዘይትደሊ እናፈለጡ ከለዉ ብተደጋጋሚ ናብ ኤርትራ ዘቕንዐ ዘረባን ክስን ግን ኣይገድፉን እዮም። ከም ዝበልክኹም ተመሳሳሊ ኣብዚ እውን ነቶም ተጋሩ ምስ ፋኖ በቲ ሓደ ክኸሱ ፀኒሖም ምስ ተጋሩ ግምጥል ኢሎም ድማ ዝብልዎ ስምዑ ዚ ፀብ ሲመጣ ቲፒኤልኤፍ ተባለ እንጂ ታርጌቱ የትግራይ ህዝብ ላይ ነው፣ የኢትዮጵያ ህዝብ ላይ ነው ታርጌቱ። እስከ ቦምብ አምጥተህ ትምህርት ቤት እስከ መወርወር የሄደበትን ነገር ስታየው የትግራይ ህዝብ ላይ ፎከስ ያደረገ ነበር። በኋላም ያውኑም የቅርብ ጊዜውም ጦርነት ከእርቅ በኋላ ስታየው ጌም ኦቨር ወያኔ ብሎ ግን ለሻቢያ ወያኔ ማለት የትግራይ ህዝብ ማለት ነው። ስለዚህ ታርጌቱ ተርጓሚ ናይ ቋንቋ ናይ ሻዕብያ ድማ ኣብ ዘለኩም ከም ትሪእዎ ዘለኹም ጌም ኦቨር ወያኔ ክብሉ ከሎ ወይ እውን ጁንታ ክብሉ ከለዉ ንህዝቢ ትግራይ ማለት እዩ ኢሉ ይትርጉም ኣሎ። ሃው ንፁር ዝኾነ ዘረባት ኣይኮነን። ጌም ኦቨር ነቲ ፖለቲካዊ ኤሊት እዩ ነይሩ። ባይ ዘ ወይ እታ ጌም ኦቨር እውን ናብ ዕርቂ ከይዳ እያ። እቲ ዝነበሮም ጌም ኦቨር ስለ ዝኾነ ሓድሽ ጌም ጀሚሮም ኣለው። ሓድሽ ጌም ድማ ምስ ኤርትራ ብሰላም ክንነብር ንኽእል ኢና እዮም ዝብሉ ዘለዉ። እታ ጌም ናትኩም እታ ጌም እያ ኦቨር እምበር እቲ ህዝቢ ይኮነ ወይ እውን እቲ ፖለቲካ ይኮነ። እታ ኣካይዳ ናቶም እታ ፀወታ ናቶም ስለ ዝወድዋ ገዲፎም ካልእ ፀወታ ናይ ሰላም ፀወታ እንተጀሚሮም ብሰላም ብሓደ ክንፀምን ንኽእል ኢና ዝብል ድማ ፅምዶ ዝበሃል መፅኡ። ስለዚ እዚ ዘረባ ናቶም ከም ትሪእዎ ዘለኹም ዘይተገብረ ዘይተባህለ ከም ሓደ ዓብይ ነገር ጌርካ ንህዝቢ ምድንጋር ንርኢ ኣለና። ንሕና ድማ እንታይና ክንገብር ንፍትን እቲ መንግስቲ ኤርትራ ከምቲ ዝድለ ማዕርዮም ክዛረብ ግዜ የብሉን ክንድኦም ክዛረብ ኣይመርፅን እውን እዩ ማለት ፅቡቅ ዶ ሕማቅ ነፍሲ ወከፍና ትርኢቶ ኣለዎ እንተኾነ ናይዚኦም ክዛረብ ኣይንደልን ኢና። ምክንያቱ ናይዚኣቶም ከም ብዙሖም እውን ስለዝኾነ ትዘረቦም ኣገዳሲ ኣይኮነን። የግዳስ ግን ኤርትራ እውን ሞር ብፍላይ ኣብ ገለገለ ነገራት እዚ ሕጂ ትገብሮ ዘላ ንኣብነት እዛ ዘረባ እዚኣ ኤርትራ ካብቲ ዘረባ ክንደይ ካባታቶም ሪኣክት ክገብሩላ ሰሚዐ ኣለኹ። ብየታልሉሎ ክትብል ኤርትራ ከሲሳ ሚኒስትር ዜና ኤርትራ የማነ ገብረ መስቀል ገዛእ ሰልፊ ኢትዮጵያ ነተቀዲሙ ዘስፋሕፍሖ ዝነበረ ኩናት ናብ ኣፍ ደገ ባሕሪ ንምእታው ናብ ተበዳላይነት ብምቕያር ህዝቢ ከደናግሪ ይፍትነሎ ክብል በትሪ ነቒፍዎም። እቲ ሚኒስትር ኣብ ኤክስ ገጹ ትማሊ ኣብ ዘረግሖ ጽሑፍ መንግስቲ ኢትዮጵያ ነተን ዝሓለፉ 2 ዓመታት ከሸግረና ፀንሐ ኣጀንዳ ብሓይሊ ናብ ኣፍ ደገ ባሕሪ ንምእታው ዝግበር ኩናትን ሓይሊ ባሕሪ ንምህናፅን ንግዚኡ ድምፂ ዋጥፍዮም ነቲ ኣብ ልዕሊ ኤርትራ ከበግሶ ዝሓሰቡ ኩናትን ምጥቃዕ ከም ሕጋዊ ተግባር ርእሰ ምክልኻል ንምቕራብ ይሰርሕ ከም ዘሎ ገሊፆም። ኣቶ የማነ ኣብዚ ቀረባውን ኣብ ኣዲስ ኣበባ ኣብ ዝተኻየደ መድረኽ ርክባት ወፃኢ ኢትዮጵያ ኤርትራ ኣብ ልዕሊ ኢትዮጵያ ናይ ምጥቃዕ ታሪክ ነዊሕ ታሪክ ከም ዘለዋ ብምግላፅ ነቲ ትንታነ ሚኒስትር
ሚኒስትር ጉዳያት ወፃኢ ኢትዮጵያ ምላሽ ይብሉም አቶ የማንን እቲ ሚኒስትር ጉዳያት ወፃኢ ኢትዮጵያ ዝሃበው ገለጻ አሰልቻውን ንሓቂ ዝጥምዝዝን ክብል ይነጽግዎም እቲ ሚኒስትር ኣብ ዝሃቡ መልሲ ዝተፈላለዩ ንጥብታት ዝሓዘ ቀዳማይ ኢሉ ዘቕመጦ ታሪኻዊ ኣረኣያ ዝምልከት ኮይኖም ኤርትራ ንነጻነት 30 ዓመታት ዘካየደቶ ቃልሲም ኢትዮጵያ ብሓይሊ ንኤርትራ ብምሕዋሳ ዝተበገሰ ምዃኑ ኣመልኪቶም ቅድሚ ሕዝን ህልውን መንግስታት ኢትዮጵያ ድማ ተሓተቲ ናይ ግጭት መሬት ካልኦት ሰባት ናይ ምምናይ ቃንዛ ስለ ዝነበሮም ኢሎም ካልኣይ ድማ ኩና ከም ትሪእዎ ዘለኹም እቲ ናይ ኤርትራ መልሲ ብዙሕ ግዜ ቢዚ ከም ዝገብሮም ኢና ንርኢ ዘለና እቲ ዕላማ ድማ ንሱ እዩ ቢዚ ክገብሮም ይግባእ and that's why ድማ እንድሕሪ መንግስቲ ኤርትራ ዘድሊ መልሲ እንተደሂብዎም እንታይ ይገብሩ ሶ በቲ ንሳቶም ዝፍብርኽዎ ዘሎ ዘረባ ቢዚ ይኾኑ ኣነ ብዙሕ ግዜ መንግስቲ ኤርትራ ዝህቦ መልሲ እንታይ ዓይነት ሪኣክት ይግበረሉ ይከታተለ ንሳቶም እንታይ ዓይነት ሪኣክት ይህብሉ ክሳብ ክንደይ ሴንሲቲቭ እዮም ንዑ ንምምላስ ትሪኦ ኢኻ ولا توم كابينة أبارات ناي كابينة يكونوا توم عبيتي propagandistas يكونوا react يقبلوا ليهم which is good it is really يمسحهم كم زلة طريقة معناته one of the things we want is تملسناتنا تمام منكسير تراز بملسنا على نير تراين ترايكون توم سالاتنا نقول محبر سب عالم كريو كم زلوا سلزي هذا كتاري بزعبة إرترا قالوا تادس حفص انتايلو صيف نيرو إرترا تبى ملسسي كابزحات هجرات زبوا ملسس زنز أرا ملسيلو ኤርትራ ፈታዊ ብለኩም ያለው ማናቱ ኤርትራ ክዛረቡ ከለው ነቲ ዘድልዮም መልእኽቲ ኣነፅራ ቢሎም እዮም ትገትፉልና ዘለው ብምባል መሊሱ ነይሩ ስለዚ ኣብ ዞባዊ ኩነታት መርገፂኦም ይኹን ኣብ ካልእ ይኹን ንጹር ዝኾነ ዘረባስ ይዛረቡ እዮም ጎቦ ጥራይ ኣይከዱን እዮም እናበለ ተዛሪቡ ነይርበት ኣገይ ብዙሕ ነገር ብዛዕባና ይበሃል ከም ዘሎ ኣነፂርና ምፍላጥ የድሊ ኤርትራ ድማ ነቲ ኩነታት እናተዓዘበት ምስቲ ኩነታት ዝኸይድ ይገብሩለው ኤርትራውያን አክቲቪስትስ እውን ብኩሉ መንገዲ ነቲ ዘጋጥመና ዘሎ ኣብ ምምላስ ድሕሪ ይብሉ ኣለውን መጀመሪያ እቲ ናይ ኣሜሪካ ናይ ናሽናል ሴኩሪቲ ስትራቴጂ ንቀርኒ ኣፍሪካ ጥራሕ ይኾነና ዓለም ሙሉ እዩ ድሓር ብዞባ እውን ዝኸፋፈልዎ ኣሎ ቅድሚ ናብ ዝርዝር ምእታውና እንታይ ንምንታይ ኢና ናይ ኣሜሪካ ናይ ወፃኢ ጉዳያት ፖሊሲ ንወፃኢ ጉዳይ እንዲ ዝጥምት ኣብ ናይ ወፃኢ ጉዳይ ናይ ብሄራዊ ረብሓ ትኩረት ገይሩ እቲ ዶክመንት ወፅዩ ስለዚ ንምንታይ እዩ ዝብል ተፈትወ ተፀላ ኣሜሪካ ልዕሊ ሃያላን ዓዲ እያ ንሳ ትገብሮ ምንቅስቃስ ንሳ ትኽተሎ ፖሊሲ ግድን ብቐጥታ ዝኾነ ኣብዛ ዓለም ዘላ ዓዲ ስለ ዝፀሉ በቲ ደረጃ እሱ ክረአ ኣለዎ እዩ ግድን እውን ክረአ ስለ ዝግባእ ስለዚ እቲ ዶክመንት ከምቲ ዝረኣኹሞ ዕላማ ኣለዎ መትከላት እውን ኣለዎ ስትራቴጂት ገለ ብዙሕ ምርኣይ ዘይከገድሰና እዩ ንዓና ሕዚ ማለት እዩ ኣና ቀንዲ ክንሪኦ ኣለና ኢለ ዝወስድ ከመይ ጌራ እያ እቲ ፖሊሲ እዚ ናይ ንደገ ዝጥምት ፖሊስ ኣሜሪካ ከመይ ገይሩ ነተን ዓድታት ቀሚትዎን እንታይ ወሲኹ ዝነበረ እንታይ ከቐኒሱ ዝብል የግዳስ መስለን ማለት ንኣፍሪካስ ትሕግዝ ኣውዚ ትኩረት ዝገበረ እዩ ነይሩ ካልኣይ እቲ ናይ ሊበራል ኣይዲዮሎጂ ክሰርፅ ምግባርን ዓድታት ናይ ሊበራል ኣይዲዮሎጂ ክተላ ብፍላይ እዚ ምስ ኮልድ ዋር ክተተሓዞ ትክክል ይመስለኒ ኣብ መንጎ ኣሜሪካን ራሽያን ዝነበረ ናይ ኮልድ ዋር ራሽያ ከዓ ናይ ኣፍሪካ ዓድታት ዳርጋ ብኣይዲዮሎጂ ባክ እናገበረት እናደገፈት እዚ ንኣሜሪካ ሕርያ ክትከውንን ዘይክትከውንን ክልተ ነገር ተማልእ ኣለዋ ማለት እዩ እቲ ማዕፃ ክፍት ክትገብር ኣለዋ ኣብኡ ፀገም ክህልዎ ይኽእልን ኢለ ዝኣምን መንግስቲ ብልፅግና ክፍቲ ክገብር ይኽእል እዩ ዓብዪ ፀገሙ ፀጥታ ክህልዎ ይኽእል ሸኪር ክገብሮ ይኽእል እንትና ኢንቨስትመንት ማለት እዩ ምክንያቱ ባዕሉ ዝብሉ ኣውግእ ስለ ዘሎ መቸም ከምዚ ንሪኦ ዘለና ናይ እቲ ኣብ ወገን ትግራይ ካልኦት ተጋሩ ነቲ ናይ ኣሜሪካ ናሽናል ሴኩሪቲ ስትራቴጂ እንታይ ፅልዋ ይህልዎ ኸውን እዩ ኣናላይዝ ክገብር ፀኒሑ ንዝኾነ ይኹን ኢንቨስትመንት ናይ ኢትዮጵያ ናይ ኣሜሪካ ናይ ዶናልድ ትራምፕ ፖሊሲ ኣብ ሽርክነት ዘተኮረ ካብ ረድኤት ናብ ሽርክነት ዘተኮረ እዩ ይዝብል ዘሎ ሽርክነት ንክትገብር እንድሕሪ ኮንካ ንኢንቨስትመንት ክትዕድምቲ ኮንካ ድማ ሓደ ቁጠባኻ ክፉት ክትገብሮ ኣለካ ካልኣይ ድማ ሴኩሪቲ ውሕስነት ናይ ፀጥታ ከተውሕስ ክትክእል ኣለካ ኢሉ ስለዚ እቲ ምኽፋት ንብልፅግና መንፀፍ እውን ክኸውን ይኽእል እዩ ነቲ ድሕነት ናይቲ ሃገር ክሕሉ ዘይምኻል ግን ምቹእ ከይገብሮ ይኽእል ይብል ኣሎ ብግምጣሉ ኤርትራ ሴኩሪቲ ኣለዋ ክፉትነት ክትገብር ትኽእል ዶ እያ እታ ዘረባ ስለዚ ክልቲኦም ሓንቲ ነጥቢ ኣለዎም ኤርትራ ሴኩሪቲ ናታ
ዝተኣማምን ሴኩሪቲ ኣለዋ ክፉትነት ናታኸ ከመይ ክኸውን ይኽእል ነዚኣ ብክልትየን ገማጢልና ክንርአን ስለ ዘለኹ እየ ካብኡ ቀፂሎም ኣብዚ ብፍላይ ናይ ትግራይ ኩነታት ናይ መወዳእታ ርየ ናብ ናይ ኤርትራ ሓንቲ ኣብዚ ዝብልዋ ዘሎ ቅድም ናይዞም ኢትዮጵያውያን መስሎ ከኢትዮጵያ ባህርያን ጋር መጥቶ ስምምነት ከፈረመ ሆሊ ሽት በቃ ሻዕቢያ ተበልቷል። ውፉ ዝም ብሎ አይደለም፣ የጣሊያን ባህር ኃይል ነው። ወይ ሻዕቢያ የጨነቀው ለታ የሚሸሽበት ነው። ለሻዕቢያ ባህር ኃይል እኮ ድጋፍ አያደርግለትም። ለኢትዮጵያ ሻዕቢያ የሚጸላው የሚፈራው መስማት ማየት የማይፈልገው የኢትዮጵያ ባህር ኃይል ተነስቶ ማየት መቆሙ ነው። የሻዕቢያ ዘረፋ ህልምና ህልውና የተመሰረተው የኢትዮጵያን ባህር ኃይል በማፍረስ ነው። ከም ትሪእዎ ዘለኹም ኣብቲ ኣጀንዳ ናቶም ድራማ ናቶም ጥልያን ምሶም ክትስዕስዕ ምምራፃ ፅቡቅ ከም ዘይተሰማዓና ኣብ ዝሓለፈ ካልእ ቪድዮ ናተይ ሂበ ነይረ ሓይሊ ባሕሪ ናቶም ሓይሊ ባሕሪ ናይ ጥልያን ምስ ናይ ሓሳብ ናይ ቴዎሬቲካል ሓይሊ ባሕሪ ናይ ኢትዮጵያ ሽርክነት ክገብሩ ምፍታኑ ምርጮ እንድዩ ድራማ ስለ ዝኾነ ኣብቲ ድራማ ኢንተርቴይን ይገብርዎም እዮም ምስ ኤርትራ ሽርክነት ክገብር ዝሓስብ ዘሎ ሃገር ኣብ ናይ ፖለቲካዊ ቀውሲ ዘለዎ እሞ ከዓ ጥልያን ዝበሃል ናይ ኤርትራ ዝገዝእ ዝነበረ ሃገር ናይ ኤርትራ ኩነታት ዝርድኦ ንኢትዮጵያ ሓይሊ ባሕሪ ንክትገብር ስልጠና ክባ ከሎ ናይ ኤርትራ ፅቡቅ ስምዒት ዝፈጥር ኣይኮነን ቁጠባዊ ሽርክነት ምስ ኢትዮጵያ ክገብር ክእል ብግምታሉ ግን ጥልያን ብናይ ምስ ኤርትራ ዲል ትገብሮ ኤክስክሉሲቭ ራይት ኣይኮነን ጥልያን ከም ሃገር ኣነ ምስ ዝኾነ ሃገር ክሰርሕ ዝኽእል እየ ክብል ምርጩ እዩ ካብ ኤርትራ ንላዕሊ ድማ ምስ ኢትዮጵያ ሽርክነት ነይርዎ ንኢትዮጵያ ይሕግብግብ ከብላ ፀኒሑ ዝኾነ እዛ ዘረባ እዚኣ ንኤርትራውያን ንዓና ንምስምባዶ ንዓና ንኸብልዶ ዝብልዎ ብዙሕ እዩ ግን ኣብ መወዳእታ ንፈልጥ ኢና ሕብረት ሶቪየት ሓጊዝኩም ፈረንሳይ ሓጊዝኩም እስራኤል ሓጊዝኩም ኣሜሪካ ሓጊዝኩም ጀንዕፍሪት ሓጊዝኩም ባሕረ የብልኩም ገለ የብልኩም እዚኣ ሕጂ ዘለኹም ኢትዮጵያ እያ ኩላ ብዓለም ዘሎ ሓጊዝኩም እዩ ናይቲ ኩሉ ዝተዋሃብኩም ሓገዝ ድማ እዛ ሕጂ ዘለኹም ሃገር እያ that's it እዚ you can create all kind of stories ንዓና ግን ብዙሕ ዘሻቅል ክኸውን ኣይክእልን እዩ ተጀመሮ ህጋዊ በሆነ መንገድ አይደለም ባህር ክድምሩ እንዳተጀመሮ ያይ ባህር ክድምሩ ሕልም ቀሳሲዩ እንሆ ዕግርግሩ ኣቱም ሰባት ቤናይ ኣጋር ቤናይ ኣሰጋጋር ቤናይ ርእሲ ቤናይ ማእገር ከምዛ ትሪእዋ ዘለኹም ኤርትራውያን ድማ ብኣይ ገይሮም ነዞም ሰባት እዚኣቶም ዝገጥፍሎም የብሎምን በቃ ንግሆም ብሸትን ከምዚያ ገይሮም ድህልህል ምሰበልዎም እዮም ግርም ገበሩ ካይና ንብል ምክንያቱ they deserve it ስለ ዝግብኦም እሱ ፅቡቅ ጌርካ ምድካሮምን እቶም ብጥበብ ዝኽእሉ ከም በዓል ዓበይቲ ስነ ጥበበኛታት ናትና ብቃላቶም ክገልፁ ከሎ ካልኦት ድማ ብሶሻል ሚድያ ገይሮም ከምዚኣ ትሪእዋ ዘለኹም ሓመዶም ንላዕሊ ክገብርዎም ኢና ንርኢ ዘለና ናይ ኣብዚ እውን ብዛዕባ ፅምዶ ዘሎ ኩነታት እስከ መንግስቲ ፌደራልና መንግስቲ ኤርትራ ናብ ቀደም ሰላማዊ ተተመሊሶም እዚ ርክብ እዚ ክመፅእ ድዩ ዋይ ወፅልዎ ሓደ ናብ ቀደም ሰላማዊ ናይ ምናስ ዕድሎም ብጣዕሚ ዝመመነ እዩ ንምንታይ هو دحان حزي مجمريات بوزيتيف نحسب مو حزي بزل هلو كناتات ኤርትራን ኢትዮጵያን ሰላም ናይ ምግባር ዕድሎም ሰቢብ እዩ ንምንታይ ኢትዮጵያ ቀይሕ ባህሪ ክምልስ እየ ብሰላማዊ መንገዲ ስለዝኣበት ኤርትራ ብሓይሊ ክምልስ እያ ትብለና ብሓይሊ ቀይሕ ባህሪ ኣይህብን ትብለና ኤርትራ ስለዚ እንድያ እቲ ዓንቶ ዝገለፅኩልኪ ብፌደራል መንግስቲ እውን ዝለዓል ብተናፀል ኤርትራ ክንወቅዕ ነርና ግን ተጋሩ ምስ ኤርትራ ፅምዶ ፈፂኦም ዕንቅፋት ይኾኑና ኣለዉ ዝብል ዝለዓል ጉዳይ ኣሎ زيرو زيرو حزي كبيرو زلنا نصهم نحنا عاملهم يخلولون نحنا خا تحلف وزحات قفطات سنتتون بسعنا ايو ግን ስጋ ማዓስከም ዜና ነበር هذه صندوق تجميلو تنزل خوي من قدرتك خاص خفتاكو ناب شوعه وحي نقبر لنا نشوعه ورئيس افتدور زركب زنا السلام رخيبو فوتا رخيبو كنقصاص مخالو كوزينو عصوكو عليه عمسكو ملك 4 عامات الفدرال منجست لمينا زي خلناي الحاله دي سلازي هذه بودن ارترا زلو هذه مستقراي تجميرو زلو سلام صندو تتراخيرو سلندر من حالتكم لس صار هذه من عينت اللي يقولهم بعلومهم دانتي عبدوات زبر انتو نغركي عبدوات زبرو كلهم مدرخات ومسكاسات منجست بعلي زي مره ስለዚህ ናይ ፌደራል ፍላይ ናይ ብልጽግና ኣካይዳ ከዓ
بدل غيرو ናይ ኤርትራ መንግስቲ ይፈልጦ እዩ ምክንያቱም ኣብታ ፅንተታዊ ኩናት እዋን ሓደ ሰሪሖም ይፋለጥ እዮም ስለዚ ስለዚ ከም ትሪእዎ ዘለኹም እቲ ዘረባ ናብትን እንዲ ዝኸይድ ግን ብሓፈሻ እቲ ፅምዶ እዚ ፖለቲከኛ እዚ ኣብቲ ካብቶም ኣብ ዶብ ዘለዉ ምስ ኣወል ስዒድ እውን ኢንተርቪው ገይሩ ዝነበረ ስለዚ ነቲ ናይ ዶባት ኩነታት ፅቡቅ ገይሩ ዝፈልጥ እዩ እቲ ፅምዶ ድማ ማዕረቲ ዘሎ ፖለቲካዊ ሓሸውየ ናይ ብልፅግና ብፅቡቅ መንፈስ ይቅፅል ከም ዘሎ እዩ ዝነግር ዘሎ እንተወሓደ ብወገን ናይ ትግራይ ብወገን ኤርትራ እኳ ዝተቐየረ ከምዘየለ ንፈልጥ ኢና ብወገን ትግራይ ግን ብዙሕ ድራማታት ይህንደስን ይፍተንን ስለ ዘሎ እቲ ኩነታት ከምዚ ንሪኦ ዘለና እዩ ኣብ መወዳእታ ኣብዚ እውን እቲ ፖለቲካ ናይ ትግራይ ኣብዚ ይመስል ሁሉም መልኩ የእናንተን አስተሳሰብ የሚገዛ የሚዲያና የህዝብ ግንኙነት ሰራዊት እንዳለ ይታወቃል የእነሱንም የሚገዛ እንዳለ ይታወቃል ሽፋን ይሁን እንጂ አስተሳሰባችሁን የእናንተንም የሚያራምዱ ሰዎች አሉ በውጭም በሀገር ውስጥም የእነሱንም በተመሳሳይ ስለምንመለከት እናንተ በሻቢያ ከሻቢያ ጋር አያይዛችሁ ህወሓትን በምትፈርጁት ልክና በምትከሱት ልክ ህወሓትም እናንተን ከብልጽግና ጋር በተለጣፊነት ሲከሳችሁ የእነሱም የህዝብ ግንኙነት ሰራዊት በዚያ ደረጃ እናንተን ሲስላችሁ በስፋት እየተመለከትን ነው ስለዚህ ብሓፈሻ እንታይ እዮም ዝብሉ ዘለው ህዝቢ ትግራይ ሲ ኣብ መንጎ ክልቲኡ ቀርቂርኩሞ እዩ ዝብሎ ኣብ መንጎ ክልቲኡ በቲ ምስ ኤርትራ ዝሰርሕ ኣሎ ገለ ክፋል ናይቲ ፖለቲካ ገለ ክፋል ድማ ምስ ብልፅግና ይሰርሕ ኣሎ ስለዚ ኣገይ እቲ ፖለቲካ ናይ ትግራይ ድማ ብኡ መንፅር ዝተመቓቐለ ኮይኑ ኣሎ ዝብል ዘረባ እዩ እቲ ምስ ኣቢ ዝሰርሕ ዘሎ ፖለቲካዊ ሓይሊ ናይ ትግራይ ድማ ኣብይ ኣሕመድ ኣብኡ ሞር ኢንቨስት ይገብር ከም ዘሎ ብልፅግና ነቶም ምስኡ ተሰሊፎም ዘለው ተጋሩ ወይ እንተወሓደ ናብቲ በዓል ጌታቸው እውን ንዖም ዝመስሉ ሰባትን ንዓታቶም ሞር በመሓዝ ነቲ ናይ ትግራይ ፖለቲካ መመሊሱ ክመቓቐል ከም ዘለዎን መመሊሱ ኩነታቱ ክብእስ ከም ዘለዎን በርግኣት ናብ ትግራይ ክመፅእ ይደሊ የለን ምክንያቱ ርግኣት ዘለዎ ትግራይ ኮይኑ ምስ ሕጂ በፂሕዎ ዘሎ ፖለቲካዊ ካብኡ ናቡ ንፁርነት ናይ ፖለቲካ ይረአ ስለ ዘሎ ረብሓታቶም እውን ኣቐዲሞም ክኸዱ ይፍትኑ ስለ ዘለው ኣብይ ኣሕመድ ኣብታ ቦታት እያ ተሳዒሩ ብስዕረቱ ክቕበለሉ ዝኽእል ኩነታት ክፈጥር ኣይደልን እዩ ዘሎ ድራማነ ክፈጥር ድማ ከም ንቡር ተርእዮ ጌርካ ክትወዞ ኤኒዌይ ኤርትራ ብዙሕ ናብዚ ጉዳይ እዚ ክትጥምተሉ ኩነታት የብላን እንትኾነ ነቲ ኩነታት እውን ምክትታል ኣገዳሲ ኮይኑ ይስማዓኒ ሓንቲ መልእኽቲ ካብ ሓደ ኤርትራ ስለደለ ይስከስምዕዋ ስኻት ጎምራ ዋራሓንቲ ካላት የለን በቃ ቆፅሎ ጥራሕ ሕጂ ዳርጋ ኣብዚ ዕረፍትና ኣለና ከምዚ ቲም ኣለና ቀረባ ነፍላለ ብዛዕባ ስኻት ወይ ብዛዕባ ስኻት ጎምራ ጥራሕ ኢና ክንዘራረብ ማለት ስለዚ ኩላና ስታርና ሓደ ነገር ሲኻና እዚ ናይ ባንኪ ናይ ኤርትራ ዝብርገ ኸ ዳዓበ ኣነ ሕጂ ካልእ ሰብ ገለ ከም ኩሉ ሰብ ሃርድ ወርክ የተሰርሐ እንደይ ጊዜ ነው حولنا ሓደ ጊዜ ሴፍት ጎዶል ቦታ ስትደልህ ምሳ ካብስ ገለጽ الحمد ባንካ ቤተሰብ ተኻለ ሽግር ምስ መዘት ያው ሰጥስ ተምጾት ተፈቆይ እዚ ናይ ኤርትራ ዝብል ከያዛ ናይ ባንክ ታናይ ትማ ደውለት ጋር ሕጂ ያሰማዕ ጸሪያ ወርባይ ዳራን ትማር አይሳል حساب ويري تقالتي دكنستي قدر لا رخيبنا لا شكر حساب ويري تقالتي كلاي ነገር ካብ ወጣ አይደል ያኔልካ ሰበብ ሕጂ زي أفندك أسمعكم دليل اللي خزانة جبت زبلا زلوا سمعوا عسكر. زي حسنت ما تسمع بتي. لكن استيقظ الله رخيبا الله شكر مالت أنا بعيني ترى أخوي ذكر الله. حج ما أنت يقولوا أنا وسيل تخدينا أتخذ بإرتراوي كاري الفوتو كم زي حبش غاد فتنا هم سكت قنقص كم زي فولي جزاوت دريخ بحد السرح كل آخر خد حوس كم زي سدار تراوي معوي وكان جلز الواحد كم خبي جبت مالتي. من كسر كله وين نزل كارلو من كسر كارلو ما كل تكداون تنك خمتناتهم شارع تخدينا دخل خلو بدا أمزي امرأة شاقي ربح زلمة وسربية تتفول انتاي قورونا وزغير مالو فلتو بتاعنا ريخان يرترى خايسب إذا تكارلو أبنا يسرح بوتا بعلك خان ما ننتظونا ولا نسخط بلغ كاب جزء مزين سوبر ماركت دينا ولا نقدر خلا وين نسخط خلا حجز لكن كانت تساعة ولا صغير لكن لك الجتني إرتراس خمسة إذا ما كان يبدأ أما تايدا إموتي أفتي إمباسي إرتراس أنا ما عليه سوق خير نيره جي أنا مسقط كسي كلهم كانوا بيجوا دولار دكان ستيفز كتر يتاوي تخاف له أنا معك يبدأ كلهم كانوا بيقولوا دكتور عادي كتر يتاوي تخاف له هو كتر يتاوي تخاف له أكون هاجرين تارك خن خاسي
سلام دايتي إمباسنا أسك زارب እቸም ታመልክቲ ድምፅናቱ ንፅር ዝበለት ኣይነበረትን ግን ከም ትሪእዋ ዘለኹም ብዓብዪ ታመልክትናቱ ኣብ ኤርትራውያን ኣብ ግብፂ ዘለዉ ምስ ኤምባሲ ርክብ ዘለዎም ክነሶም ክልተ ካብ ሚእቲ ዝኸፍሉ ክነሶምሲ ብፍላይ ንደቂ ኣንስትዮ ታርጌት ዝገበረ ምክፋፍ ይካየድ ከም ዘሎ ነተን ደቂ ኣንስትዮ ወረቐት ከለወን ምስ ኤምባሲ ኤርትራ ርክብ ዘለወን ክነሰን 2% ዝኸፍላ ክነሰን ይሕዝወን ኣለዉ ንኤርትራ ዝጥርዝወን እውን ኣለዉ ይብላ ኣሎ ብትሕትና ንኤምባሲ ናይ ኤርትራ እዛ ቪድዮ እዚኣ ክትበፅሖ ተስፋ ንገብር ኣይፈልጥዎን እዮም ኣይንብል ኢና ግን እዚ ጉዳይ እዚ እቲ ግብፂ ዝበሃል መንግስቲ ግብፂ ዝበሃል ምስ ኤርትራ ክሰርሕ ይፍትን ኣሎ መንግስቲ ኤርትራ መንግስቲ ግብፂ ብሓደ ይሰርሑ ኣለዎ ማለት ድማ እንተዋሓደ ዜጋታትካ ውሕስነት ዝረኽብሉ መንገዲ ክፍጠር ክኽእል ኣሎ ተሰማዕነት ክህልወና ክኽእል ኣሎ መንግስቲ ኤርትራ ሲ ነቶም ብሕጋዊ መንገዲ ወይ ከዓ ሕጋዊ መንገዲ ተኸቲሎም ዝኸዱ ምስ መንግስቲ ኤርትራ ርክብ ዘለዎም መንግስቲ ኤርትራ ክጣበቐሎም ይኽእል ድያ ኣይክእልን ይፍተን ድያ ኣይፍተንን እስከቲ ጉዳይቲ መብርሂ እውን ተዝወሃብ ኣነ ካብ ኩሉ ግዜ ዝብላ መንግስቲ ኤርትራ ይገብረህሉ ኸውን ግን መብርሂ ዘይመሃብ እዩ ተቐንዲ ፀገም ዝኸውን ዘሎ ስለምንታይ መብርሂ መሃብ ኣገዳሲ መሲልኩም ተገይሩ ኣብ ምንታይ እዩ ዘሎ ትጋፕ ንኣብነት ኤምባሲ ናይ ኤርትራ ኣብ ዓዲ እንግሊዝ ዘሎ ረይዎ ብዙሕ ግዜ ነቲ ናይ ህዝቢ ቃንዛታት ኣኪቦም ኢንተርቪው ገይሮም ንህዝቢ ይገልፅዎ እዮም ክንደይ ግዜ ኣምፅኦ ኣለኹ ኣብዚ ቻናል ኣነ ገለ ክፋል ቪድዮታት ናቶም እቲ ህዝቢ ዘለዎ ፀገም ኣንቢቦም መግለፂ ይህብ እዮም ኢንተርቪው ይገብሩ እዮም ምስቲ ቆንስላዊ ጉዳያት ዝገብር ዘሎ ዲካልእ እዚ ኸ እንታይ እዩ እቲ መንግስቲ ዝገብሮ ዘሎ ስራሕ ምስ ህዝብኻ ክትካፈሎ ሓበሬታት ኣብ ኣሜሪካ ዘሎ ኤምባሲ እውን ከምኡ ብዙሕ ግዜ ብኢንተርቪው መልክዕ ዲ ብካልእ ሓበሬታ ይውፅኡ እዮም ስለዚ ኣብ ግብፂ ዘሎ ይኹን ኣብ ካልእ ሃገራት ዘሎ ከምዚ ዓይነት ኣብ ልዕሊ ዜጋታት ክወርድ ከሎ እቲ መንግስቲ ምሉእ ስልጣን ኣለዎ ኩሉ ነገር ክቕይሮ ይኽእል እዩ ክንብል ኣይንኽእል ኢና ግን መንግስቲ ፃዕሪ ይገብር ከም ዘሎ ክሕብር ክኽእል ኣሎ ብፍላይ ድማ ከምዚ ብሶሻል ሚድያ ብዙሕ ቪድዮታት ይወፅእ ዘሎ መንግስቲ ኤርትራ ዌብሳይት እንተሎ ወይ እውን ፔጅ እንተሎ ከምዚ ንገብር ኣለና ኢና ኢሉ እንተዝፅሕፍ ነይሩ እውን ነቲ ህዝቢ ኤርትራ መረጋጊ ምኾነ ነይሩ ምክንያቱ ከምዚ ዓይነት ቪድዮ ብዙሕ ግዜ ከምሰድሎ ይንዓይ ኣነ ግን ግለሰብ እየ ኣብዚ ቻነለይ ይዛረብ እየ ግን ቻነለይ ለውጢ ከምፃልኩም ከምዘይክእል ፈልጥ እየ ድምፅና ጥራይና ክነውፅእ ንኽእል ብዙሓት ኤርትራውያን ብዙሓት ሃገራውያን ብዙሓት ዓበይቲ ሰባት ተዛረብ ኢሎም ተዛረብ ነዚ በጃኻ ናብ ህዝቢ ግበሮ ኢልኩም ፅሕፍሎ ኢኹም ኣነ ይዛረብ እየ ግን ደረትካ ኣለዎት ኣነ ክዛረቦ ዝኽእል ብዙሓት ኣለኹም ሳይ ዘይሕጉሳት ከምኡ ነዚ ከም ዘይበልካ ትብሉኒ ያ ደረት ኣለኒ ኣነ ክዛረቦ ዝኽእል ምክንያቱ ክገብር ዝኽእልን ከይገብር ዝኽእልን መንግስቲ እዩ ሕቶ እንተለኩም ናብ መንግስቲ እዮም ክሰድዎ ዘለኩም ኣነ ይኮንኩን ዝገብሮ ንሱ ኣነ ድምፂ ነተን ኣድለይቲ ክኾና ይኽእላ እየን ተኽእሎታት ዘለዎ ዝበል ኮየ ዘቕርብ እምበር መዓት ሕቶታት እዮም ክሰድወለይ ኩሉ ግን ናብ ኣነ ተዛሪባ ዝመፅእ ለውጢ እንተዘየለ ኮይኑ ትርጉሙን የብሉን ክዛረበሉ ዝኾነ ከምዛ ትሪእዋ ዘለኹም እዚኣ ዘረባ እዚኣ ብዙሕ ግዜ ሰምዓ ስለ ዘለኹ ተስፋ ገብር መንግስቲ ኤርትራ ገለ መዕለቢ ክገብረላ ካልእ ቪድዮ ካብ ዓሰብ ዝወፀት ነይራ ኣብ ካልእ ግዜ ከምፃልኩም ያ ቤርሊን ክኸይድኩም ራይዋ ናይ መጀመርያ ናይ ብሓቂ ደስ ዘብል ቪድዮ ካብ ዓሰብ ከተማ ዓሰብ እናዘወሩ ዘርእይዋ ኮይና ኣላ ማለት 10 ግዜ ዓሰብ ክብሉ ርእሶም ሕሚሞምና ዘለዉ ከምዚ ዓይነት ቪድዮታት ካብ ዓሰብ ክወፁ ከሎ ድማ ሰናይ ነገር እዩ ምክንያቱ ገለገለ ኤርትራውያን ንዓሰብ እውን ስለዘይንፈልጣ ዝኾነ ናይ ሎሚ ኣርስቲ ኣብዚ ክውድእ ክፍትነ ኣብ ካልእ ኣርስቲ ብካልእ ትሕዝቶታት ክሳብ ንራኸብ ድሓን ኮነ ክብለኩም ይደሊ ጌጋ ወይ እውን ማዕረምታ ዘድልዮ ክዕረ ዝግብኦ ዝጎደለ እንተሎ ከም ኮሜንት ሴክሽን ገይርኩም ንህዝቢ መልእኽቲ ኣመሓላልፉ እናበልኩ ኣብዚኣ ክውድእ ምዝያ ደርፎ ገጥፈኩም ኣብ ካልእ ይራኸበና ሳትትታ ካብ ልበይ ፍጹም ክዝክሮ ባዕዶ ወይነ ባዕዶ ፍልናይ ዋይ ክሓስብ ማንተ እንታይ ሽግር ፋላለይ ምን ሓሰቦ ሕይወት እንታይ ክብል ኣለኹ ዛጊታ ጀኺ ሎሚ ባዕዶ ባዕዶ صباح قد مساقي بكدو